መልሲ ነዚ ሕቶ እዚ ግብርኺ ክትዓጽጊ ኢኺ። ኣምላኸይ ክሓስብ ምስ ዝጅምር ነዚ ኩሉ ፍጥረት ብምርኣይ ኮኾብ ርኢ ማዕበላት ክገላበጥ ነዚ ኩሉ ብጥበብካ ኮነ። ሽዑ ነፍሰይ ትውድስ ንኣኻ ብግሩም ጥበብ፣ ብግሩም ጥበብ። ሽዑ ነፍሰይ ትውድስ ንኣኻ ብግሩም ጥበብ፣ ብግሩም ጥበብ። ሃሌሉያ። ኣምላኸይ ክሓስብ ምስ ዝጅምር ነዚ ኩሉ ፍጥረት ብምርኣይ ኮኾብ ርኢ ማዕበላት ክገላበጥ እዚ ኩሉ ብጥበብካ ኮነ። ሽዑ ነፍሰይ ትውድስ ንኣኻ ብግሩም ጥበብ፣ ብግሩም ጥበብ። ሽዑ ነፍሰይ ትውድስ ንኣኻ ብግሩም ጥበብ፣ ብግሩም ጥበብ። እስከ እግዚኣብሔር ይመስገን። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ኩነታት ኣብ ዓለም ዘሎ ብዘየገድስ እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። እግዚኣብሔር ሰናይ እዩ። ተመስገን። ሰናይ ጎይታ ኣሕዋተይ። ሰናይ ኢኻ እሞ ሰናይ ዘበለ ኸኣ ትገብር ኣለኻ ኢልዎ። ሰናይ ስለ ዝኾነ እግዚኣብሔር ሰናይ ይገብር ኣሎ። ሃሌሉያ። እስኪ መጽሓፍ ቅዱስ እቲ ሰበይቲ ዝረክብ ሰናይ ይረክብ፣ ካብ እግዚኣብሔር ከኣ መጎስ ይቕበል ይብል ኣብ ምሳሌ 18:22። እቲ ሰበይቲ ዝረክብ ሰናይ ይረክብ፣ ካብ እግዚኣብሔር ድማ ሰናይ ይቕበል ይብል። ሃሌሉያ። ቀደም ድማ እተን ተስፈአን ናብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚአን እተሰለማ፣ ከምቲ ሳራ ንኣብርሃም ጎይታይ እናበለት ተኣዘዘቶ፣ ንስኻትክን ከኣ ሰናይ እንተገበርክን ብሓደ ዘሰንብድ ነገር እውን እንተዘይፈራህክንሲ ኣዋልዳ ኢኽን ይብል። ጎይታ ተመስገን ስለዛ ኣጋ ምሸት። ኣእጋርና ሓሊኻ እግዚኣብሔር ስጉምትና ኣጽኒዕኻ ብህይወት ደው ኣቢልካ ኣብዚ ቦታ ስለ ዘምጻኻና ተመስገን። እግዚኣብሔር ካብ ኩሉ ፍርሃት ከምቲ ባርያኻ ዳዊት ዝበሎ ሰራዊት ተዝለዓለኒ እምነት ኣለኒ ከም ዝበለ እግዚኣብሔር፣ እግዚኣብሔር ዓለም ብምሉኣ እንተጸልመተት ኣኽራን ብነድሮም እንተንቀጥቀጡስ ንሕና ግና ኣይንፈርህን ኢና። ኣምላኽ ኣብ ማእከል ኣሎ እሞ ኣይክትናወጽን እያ ተባሂሉ ኣሎ እሞ እግዚኣብሔር ንስኻ ምሳና ካብ ኮንካ እግዚኣብሔር ካብ ገለ እኳ ኣይንፈርህን እግዚኣብሔር። ኣባኻ ተጸጊዕና ኣባኻ ተመርኪስና ግን እግዚኣብሔር ኣብ ጸጋኻን ኣብ ምሕረትካን ተመርኪስና እግዚኣብሔር ደው ኢልና ኣለና እግዚኣብሔር። ጸጋኻን ምሕረትካን ሕጂ እውን እግዚኣብሔር ንእመኖ ኣለና። ኣብ ቅልጽምካ ተመርኪስና እግዚኣብሔር ንእመን ኣለና። ጎይታ ሎሚ ምሸት እውን ተኣኪብና ኣለና። ኣብ ርሑቕ ኣብ ቀረባ ኮይንና እግዚኣብሔር ቃሉ ልኢኹ ኣሕወዮም፣ ካብ ጉድጓድ ጥፍኣቶም ኣናገፎም ተባሂሉ ከም ተጻሕፈ ሎማዓንቲ ቃልካ ለኣኸልና። ካብ ፍርሃት ኣውጻኣና እግዚኣብሔር። ካብ ጎዳጉድና ኣውጻኣና፣ ካብ ሕማምና ፈውሰና። ጎይታ፣ ሕጂ እውን ምንጭና ንስኻ ኢኻ፣ ሕጂ እውን ጉልበትና ንስኻ ኢኻ፣ ሕጂ እውን መሕቢእና ንስኻ ኢኻ። እግዚኣብሔር፣ ናብ ወላ ሓደ ኣለና ኢልና ንምካሓሉ ንጽግዖን የብልናን። እግዚኣብሔር፣ ኩሉ ግዜ ግና እግዚኣብሔር፣ ኣብ ጸጽባሕ ምሕረትካ ሓድሽ እዩ። ኣብ ምሕረትካ ንውከል ኣለና እግዚኣብሔር፣ ብጸጋኻ ኸዓ ንድገፍ ኣለና። ስለ ዝኣከብካና ብህይወት ክተንብረና ፍቓድካ ስለ ዝኾነ እግዚኣብሔር፣ ኣእጋርናን ስጉምትናን ኣጽኒዕኻ ኣብዚ ቤት ስለ ዝኣከብካና ሳላ ምሕረትካ እግዚኣብሔር፣ ኣሽንኳይ እግዚኣብሔር ከነገልግለካ፣ ቤትካ እኳ ድርኩኺቱ ክንረግጽ እግዚኣብሔር ካብ ምሕረትካ እዩ እሞ ከመይ ኢሉ ኮነልና እግዚኣብሔር? ጎይታ፣ ምሕረትካ ጥራይ ምዃኑ፣ ጸጋኻ ጥራይ ምዃኑ ንእምን ኣለና ጎይታ። ኣብ ርእስናስ ገለ ከም ዘይብልና፣ ካብ ርእስናስ ሓንቲ ከም ዘይኮንና ገና እግዚኣብሔር፣ ሕጂ እውን ምስትውዓልና ከፊትካ እግዚኣብሔር፣ ኣዚኻ ናብ ውሽጢ ልብና ክተእትዎ እሞ ኣእዳውና ናባኻ ከነልዕል እግዚኣብሔር፣ ንዓኻ ንማረኽ ኣለና እግዚኣብሔር፣ ኣባኻ ንምርኮስ ኣለና እግዚኣብሔር፣ ኣባኻ ንጽጋዕ ኣለና። ከምቲ ሙሴ ኣእዳዉ ዘለዓለ እሞ እስራኤል ዝሰዓረ፣ ሎሚ እውን እግዚኣብሔር ኣእዳውና ናባኻ ነልዕል ኣለና እሞ እግዚኣብሔር፣ ህዝብኻ ኣብ ክንዲ ህዝብኻ ተዋጊእኻ ህዝብኻ ስለ ዝስዕር ተመስገን። ጎይታ፣ ኩሎም ጸላእትና ስለ ዘውደቕካዮም እግዚኣብሔር፣ ምኽሪ ጸላእትና ስለ ዘፍሸልካዮ እግዚኣብሔር፣ እግዚኣብሔር ሓይልታት ጸልማት ስለ ዘውደቕካዮም ዝረዓድካዮምን ተመስገን። እግዚኣብሔር ኣብ ትሕቲ እግርና ቀልጢፍካ ስለ ዝቐጥቀጥካዮም ተመስገን። ስለ ሓድሕድና ተመስገን። ስለዚ ቦታ ተመስገን። ስለ ኩሉ ነገር ተመስገን። በተፍቅሮ ወድኻ ብኢየሱስ ክርስቶስ ስም ንበይንኻ ክብሪ ይብጻሕኻ። ኣሜን፣ ኣሜን። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እንኳዕ ደሓን መጻኹም። ብኢንተርኔት ዘለዉ እውን እግዚኣብሔር ይመስገን ኣብ ዘለውዎ፣ ክብሪ ንኣምላኽ ይኹን። ኣብ ዘለውዎ ኣለዉ ምሳና ማለት እዩ። እግዚኣብሔር ይመስገን ኣለዉ ምሳና ማለት እዩ። ክብሪ ንኣምላኽ ይኹን። ስለዚ ሎማዓንቲ እውን ዘለናዮ ዘመን ናይ ኮሮና ዘመን እዩ። ስለዚ ዓለም ብምሉኣ ኣብ ገዛ እያ ተዓጽያ ዘላ መብዛሕታ። እና መጀመርያ ክብሎ ዝደሊ ዘሎ ኣብ ዓለም ዘሎ ጸልማት ክገፍፍ ዝኽእል፣ ዓለም ብርእሳ ከም ዘይትኽእል ክትፈልጥ ጀሚራ ኣላ። ንሕና እኳ ቃል ኣምላኽ ስለ ዝነገረና ዓለም ሓንቲ ከም ዘይትገብር ኣቐዲምና እውን ንፈልጥ ነርና ኢና። ሕጂ ብፍላይ ግን ዓለም ባዕላ እውን ባዕላ ሓንቲ ክትገብር ከም ዘይትኽእል፣ ካብ ዓቕማ ንላዕሊ ከም ዝኾና እሞ ዓለም ብምሉኣ እትገብሮን ትሰርሖን ጠፊእዋ ተሰናቢዳ ኣብ ዘለትሉ እዋን፣ ንሕና ድማ እዚ ነገር እዚ ኣቐዲምና መጽሓፍ ቅዱስ እውን ስለ ዝበለ፣ ሕጂ እውን ክንብሎ ንደሊ እንታይ እዩ ከም ቃል ኣምላኽ፣ ብሕጂ እውን መጽሓፍ ቅዱስ ውግእን ወረ ውግእን ክኸውን እዩ፣ ጥሜትን ፌራን ምንቅጥቃጥ ምድርን ክኸውን እዩ ስለ ዝበለ፣ ከምዚ ብዙሕ ከም ዝኸውን መጽሓፍ ቅዱስ ስለ ዝነገረና፣ ኣምላኽ ግን ኣብዚ ኩሉ ነዚ ኩሉ ስለ ዝቆጻጸሮ፣ ንዓለም ዳ እዩ ክትቆጻጸሮ ዘይከኣለት እምበር ንኣምላኽ ኣብ ኢዱ ከም ዘሎ፣ ንሕና ኸኣ ነዚ ዓቢ ሕማም ካብኡ ዝዓቢ ኣምላኽ ስለ ዘለና ኣብ እግዚኣብሔር ተማዕቂብና ኣብ እግዚኣብሔር ተመርኪስና ሕጂ እውን ንእግዚኣብሔር ኣብዚ ክፉእ ዘመን ነገልግሎን ንዝምረሉን ነምልኾን፣ ወንጌል ክንሰብከሉን ይግባኣና ማለት እዩ። ስለዚ እኳ ደኣ ሎሚ እዩ ወንጌል ዝስበኽ፣ ሎሚ እዩ ዝዝመር፣ ሎሚ እዩ ዝግልገል። ኣብዚ ዓለም ብምሉኣ ድንግርግር ኣትይዋ ዘሎ ዘመን ማለት እዩ። ስለዚ ንኹሉ ኣሕዋት ኣሓት፣ ናይ ብሓቂ ሕጂ ኢና ዕድልና ናይ ብሓቂ ናይ ኣምላኽ ምዃንና እሞ ኸኣ ብፈተናን ብምንዋጽን ናይ ዓለም ልብና ኾነ ሓሳብና ከም ዘይገላበጥ ርእስና እንገልጸሉ ዘመን። ስለዚ ኩላህና ክንወጽእ ግባኣና። ምስ ኣተሓሒዘ ግን እዚ ኮሮና ዘምጽኦ ገዛኻ ኮፍ ምባል ዘምጽኦ ሳዕቤኑ ኣብ ሓዳር ናይ ብዙሓት፣ ኣብ ዓለም ዘለውን ኣብ ቅዱሳንን ብዙሕ ስለ ዝኾነ፣ ሎሚ እውን እስኪ እዚ ኮፍ ምባልና ኣብ ገዛ ንኽብሪ ክኸውን፣ ሓዳር ኣብ ገዛ፣ ሰብ ሓዳር ኣብ ገዛ ኮፍ ክንዲ ዝበሉ ሓዳሮም ክድልድል፣ ሓዳሮም ክጥዕም፣ ፍቕሮም መመሊሱ ክውስኽ፣ እዚ እዩ ፍቓድ ኣምላኽ። ካብዚ ዝወፀ ግን ምስ ኣብ ገዛ ኮፍ ምስ በልና ዝመጽእ ዘሎ ብምሉኡ ሳዕቤናቱን ካብቲ ክፉእ ስለ ዝኾነ ዲያብሎስ ምእንቲ ከይብለጸልና ንሕና ኸኣ ውዲቱ ክንስሕቶ ኣይግባኣናን እዩ። ስለዚ ሎማዓንቲ እውን ብዛዕባ ሰብ ሓዳር እየ ክዛረብ። ስለዚ ቅልጥፍ ኢለ ብዛዕባ ሰብኣይን ሰበይትን ክዛረብ እየ። ተቐዳመይቲ ሰብኣይ ንሰበይቱ ክኾኖ ዝግብኦ ብመጽሓፍ ቅዱስ መሰረት ክዛረብ እየ። ስለዚ ድሕሪኡ ድማ ምስ ተሓሒዙ ከዓ ሰበይቲ ድማ ንሰብኣያ ዝብል ብዙሕ እዩ፣ ግን ኣጠቓልል ኣቢለ ኣሕፅር ኣቢለ ምዚ ዘሎ ዘመን ነገርና ኣስተኻኺልና እዚ ኣብ ገዛ ምዕፃውና ዝያዳ ሓዳርና ዝድልድለሉን ሓዳርና ዝቆመሉን ክብሪ ኣምላኽ ዘንፀባርቀሉን ክኸውን ኣለዎ ማለት እዩ። እዚ ኮፍ ምባልና ምስ ደቅና ዘለና ምትእስሳር ኮነ ኣብ ናሓድሕድና ዝበልፀሉ ግዜ ክኸውን ኣለዎ። ስለዚ ንክብሪ ክልወጥ ኣለዎ። ስለዚ ንክብሪ ክልወጥ ምእንቲ እቲ ኣብ መፅሓፍ ቅዱስ ዘሎ ሓቂ ገለ ሎማዓንቲ ክዛረብ እየ እምበኣር። መፅሓፍ ቅዱስ ሰሎሞን እንታይ ኢሉ ኢሎሞ ከይተመርዓወ ከሎ እቲ ሰበይቲ ዝረክብ ሰናይ ይረክብ ካብ እግዚኣብሔር ሞጎስ ይቕበል ኢሉ ኢሎሞ። ዳሕራይ ግን ምስ ተመርዓወ ካብ ምስ ነግራም ሰበይቲ ኣብ ሓደ ቤትሲ ኣብ ዝባን ናሕሲ ብሓደ ወገን ምቕማጥ ይሓይሽ ኢሉ ኢሎሞ። ገሊኦም ጸሓፍቲ እዮም። ሰሎሞን ቅድሚ ምምርዓውን ምስ ተመርዓወን ናይ መርዓ ትርጉም ከይተረድኦ ከሎ መብዛሕትኡ ሰብ ከይተመርዓወ ከሎ ብዛዕባ መርዓ ዘለዎ ስእሊ ጌጋ እዩ። ሙሉእ ትሕዝትኡ ምስ ተመርዓኻ ጥራይ ኢኻ ትፈልጦ። ስለዚ ድማ እዩ ሓደ ግዜ ሓደ ሓው ብዛዕባ ናይ ሓዳሩ ከማኽሮ ከለኹ እንታይ ኢለኒ፣ ቀደም ኣነ እየ ኣብቲ ቤተ ክርስቲያን ዝነበርኩዎስ ቀንዲ ኣማኻሪ ናይ መርዓ ዝነበርኩ ኣነ እየ፣ ኣይተመርዓኹም ክነሰይ ኩሎም ንዓይ ይሓቱን ነይሮም ኢሎም። ሕጂ ግን ብዛዕባ ሓዳረይ ጠፊኣትኒ ኢሉ። ምኽንያቱ ብቲዮሪ ወይ ከዓ ይመስለኒ ኢልካ ንሓዳር ክትፈልጦ ኣይትኽእልን ኢኻ። ስለዚ ብግብሪ ሓዳር ክትፈልጦ የድልየካ እዩ ማለት እዩ። እና መብዛሕትኡ ሰብ ብግብሪ ዝፈልጦ ሰብ ንሓዳር፣ ሓዳር ብዙሕ ዓቐበትን ቁልቁለትን ዘለዎ ነገር ግን ብጸጋ ኣምላኽ ንኽብሪ ክልወጥ ዝኽእል እዩ ማለት እዩ። ስለዚ ሰሎሞን ኣፉ ለዋዊጡ ይብሉ ገሊኦም ጸሓፍቲ ማለት እዩ። ሓደ ጸሓፋይ ዳሕራይ እዩ ከምዚኣ ኢሉ ክብል ኣንቢበ ማለት እዩ። ምኽንያቱ ምስ ተመርዓወ ዘሎ ኣብ ገዛ ዘሎ ንትርኽ ቁሩብ ምስ ተመኮረ ይመስለኒ፣ ቀደም እግዚኣብሔር ዝሃቦ እዩ፣ ሰበይቲ ዝረክብ ሰናይ ይረክብ፣ ካብ እግዚኣብሔር ከዓ ሞጎስ ይቕበል ዝበለ ሰብኣይ ቅኒ ኢሉ ግን ምስ ነግራም ሰበይቲ ኣብ ሓደ ቤት ሲ ኣብ ዝባን ናሕሲ ብሓደ ወገን ምቕማጥ ይሓይሽ ኢሉ ብለና። እሺ እምበኣር መጀመርያ ሕጂ እውን ሎማዓንቲ ከስምረላ ዝደሊ መፅሓፍ ቅዱስ ሰብኣይን ሰበይትን እዩ ዝብል። ሰብኣይን ወይ ከዓ ወድን ዓርኩን ወይ ከዓ ገርል ፍሬንዱን ወይ ከዓ ቦይ ፍሬንድ ኣይብልን እዩ። ወይ ከዓ ብእንግሊዝኛ ፓርትነር ዝበሃል ኣሎ። ሰብኣይን ፓርትነሩን ወይ ከዓ ሰበይትን ናታ ፓርትነርን ኣይብልን እዩ። መጻምድቲ ኣይኮነን ዝብል ነገር ግን ኣብዚኣ ከስምረላ ዝደሊ መፅሓፍ ቅዱስ ሰብኣይን ሰበይትን እዩ ዝብል። ወይ ከዓ ሰበይትን ሰበይትን ኣይብልን እዩ። ሰብኣይን ሰብኣይን ኣይብልን እዩ። ምናልባት ኣብ ዘመንና ሓደ ጾታ ናይ ምምርዓው ብፍላይ ኣብ ዘለናዮ ሕብረተሰብ ኣብ ምዕራብ ዓለም ኣብ ኣፍሪቃ ኮይኖም ርግፀኛ እየ ይስንብዱ እዮም። ኣብ ዘለናዮ ምዕራብ ዓለም ግን ወላ ኣብ ቤተ ክርስቲያናት ከይተረፈ ኣትዩ ስለ ዘሎ ኣመንቲ እውን ዝበሃሉ ይትግብርዎን የመርዓውዎን ስለ ዘለዉ ኢንፋክት ብዙሓት ከምዚ ኸማና ኤርትራውያን እውን ገሊኣቶም ኣሕዋትና እውን ወላ ኣመንቲ ኮይኖም ደሓን እዩ እኮ ክብሉ ጀሚሮም ሰሚዐ ስለ ዘለኹ ግን ምኽንያቱ ዘለናዮ ዓለም ቅቡል ስለ ዝኾነ ልክዕ ከምቲ ናይ ሰብኣይን ሰበይትን መርዓ ክንድኡ ማዕረ ዝኾነ ተዘይሓሊፉ እኳ ቅቡል ስለ ዝኾነ ወላ ንኣመንቲ ንኤርትራውያን እውን ኣብ ሓበሻ እውን ከም ቅቡል እንዳኾነ ዝመጻሉ ዘመን ኣሎ። ነገር ግን እናሓለፍኩ ከለኹ ንመዘከርታ እግዚኣብሔር ግን ዓለም ትቀበሎ፣ ነገስታት ትቀበልዎ፣ መንግስታት ይቀበልዎ፣ ግለሰባት ይቀበልዎ፣ ኣገልገልቲ ይቀበልዎ፣ ሃዋርያት ይቀበልዎ፣ ናይ ዘመንና ፓስተራትን ነቢያትን ይቀበልዎ ብዘየገድስ ቃል ኣምላኽ ግን ንግብረ ሰዶምነት ሕጂ እውን ሓጢኣት እዩ ዝብሎ ማለት እዩ። ስለዚ ሰብኣይ ንሰብኣይ ሰበይቲ ንሰበይቲ ኣብ ናሓድሕዶም ብትምኒቶም ረሲኖም ኢሉ ናይ ሮሜ ጸሓፊ ኣብ ምዕራፍ 1 ካብ 25 ክሳብ 27 ካብ 26 ክሳብ 27 ገጽኩም ኣንብብዎ። ስለዚ ከዓ ሰብኣይ ኣብ ሰብኣይ ሰበይቲ ኣብ ሰበይቲ ስለዚ እግዚኣብሔር ኣሕሊፉ ከም ዝሃቦም ግብኦም ከም ዝሃቦም እግዚኣብሔር ኣይተቐበሎን። ንሰባት እዩ ዓለም ስለ ዝለመደቶ ኣምላኽ ለሚድዎ ኢልና ከይንሓስብ ምናልባት ገለ ኣገልገልቲ ሰሚዐ እውን ስለ ዘለኹ ማለት እዩ። ሓንሳብ ሓንሳብ ገሊኣቶም ኣመንቲ ሰሚዐ ኣለኹ ኣገልገልቲ እውን ንሕና እኮ ካልእ ስርቂ እውን ንገብር ኢና ካልእ እውን ንበሃል እዩ። ሓቂ እዩ። ብዙሕ ድኻም ኣለና። ነገር ግን ሰብኣይን ሰብኣይን ምምርዓው ግን እግዚኣብሔር ኣይቅበሎን እዩ። ንሕና ካልእ ድኻም ስለ ዘለና ሰብኣይን ሰብኣይን ሰበይትን ሰበይትን ቅቡል ኣይኮነን፣ መጽሓፍ ቅዱሳዊ ኣይኮነን። ዓለም ስለ ዝተቐበለቶ፣ መንግስታት ስለ ዝተቐበልዎ፣ ገለ ፍሉጣት ሰበኽቲ እውን ስለ ዝተቐበልዎ እግዚኣብሔር ሓሳቡ ኣይቀየርን። ናይ እግዚኣብሔር ሓሳብ ዘለዓለማዊ እዩ። ስለዚ እዚ ከነስምረሉ ይግባኣና። እምበኣር ኣብዚ ሰብኣይ ንሰበይቱ ዝብል ሓደ ካብቲ ዝዛረበሉ እንታይ እዩ? ሰብኣይ ንሰበይቱ ኣፍቃሪኣ እዩ ማለት እዩ። ሕጂ መብዛሕትኡ እዋን ዝጠፍእ እንታይ እዩ? ምስ ተመርዓወ ሰብ ኣፍቃሪኣ ምዃኑ ዘንጊዑ፣ እቲ ናይ ኣፍቃሪ ዝበሃል ቅድሚ ምምርዓዎም ኣፍቃሪ ይበሃሉ። ምስ ተመርዓዉ ግን ኣፍቃሪኣ ምዃኑ ይርሳዕ እሞ ብዙሕ ብዙሕ ግዜ ዝመጽእ ዘሎ ጸገማት ኣብ ሓዳር ኣፍቃሪኣ ምዃኑ ስለ ዝዝንግዖ እዩ። ምናልባት ሰብኣይ ንሰበይቲ ከፍቅራ ከሎ ሓደ ካብቲ ዘፍቅረላ መገዲ እንታይ እዩ እንተ ኢልና፣ ግሪኻውያን ብዙሕ ዓይነት ፍቕሪ እዩ ነይርዎም። ሓንቲ ኮነትን ፍቕሪ ኣርባዕተ ወይ ሓሙሽተ ዝኸውን ከባቢ፣ ብፍላይ ኣርባዕተ ፍሉጣት ኣለዋ። ናይ ፍቕሪ ትርጉም ኣሎ ኣብ ናይ ግሪክ ቋንቋ። እታ ቀዳመይቲ ፍቕሪ እንብላ እታ ኢሮስ ትበሃል ፍቕሪ እያ። እዚኣ ሮማንቲክ ወይ ከዓ ትምኒት ማለት እዩ። ምምናይ፣ ምብሃግ ማለት እዩ። ሕጂ ሰብኣይ ንሰበይቱ ክምነያ ክብህጋ ኣለዎ ማለት እዩ። ምስ ተመርዓዋ እንድሕር ደኣ ዘይብህጋ ኮይኑ፣ እንተ ደኣ ዘይምነያ ኮይኑ፣ እዚ ፍቕሪ እዚ እንድሕር ደኣ ጎዲሉ ኣሎ ኮይኑ ሽግር እዩ ዝመጽእ። ስለዚ ፍቕሪ ክበሃል ከሎ ሕጂ ሰብኣይ ከፍቅራ ከሎ ንሰበይቱ፣ ምናልባት ከም ዝበልክዎ ዓንተወይ ኣርባዕተ ዓይነት ፍቕሪ ስለ ዘሎ፣ እቲ ቀዳማይ ካልኣይ ፍቕሪ ስቶርገ ዝበሃል እዩ። ኣብ መንጎ ስድራ ዘሎ ፍቕሪ፣ ሓውን ሓፍትን፣ ሰብ ኣቦን ኣደን ንደቆም ዘፍቅርዎም ፍቕሪ ስቶርገ ዝብል ናይ ግሪክ ቋንቋ እዩ። እዚ ናይ ዝምድና ቋንቋ እዩ። ፊልያ ወይ ከዓ ፊልዮስ ዝብል ከዓ ቢላቭድ ዝብል ናይ ትግርኛ ናይ ምሕዝነት፣ ንሓድሕድና እንፈቐረሉ፣ ዓለም ከዓ ብፍቕርና ትፈልጠና። እዚ ቋንቋ እዚ ፊልያ እዩ ዝበሃል። ስለዚ ድማ እዩ ፊላደልፊያ ዝበሃል፣ ፍቕሪ ኣሕዋት ማለት እዩ። ፊልዮ ዝብል ቢላቭድ ማለት እዩ፣ ፍቑር ማለት እዩ። ስለዚ እዚ እውን ጽቡቕ እዩ። እዚ ግን ናይ ምሕዝነት ፍቕሪ እዩ። ስለዚ ሰብኣይን ሰበይትን ናይ ምሕዝነት ፍቕሪ እውን ክፋቐሩ ግብኦም እዮም፣ መሓዙት እውን ክኾኑ ይግብኦም። እታ ካብኣ ትዓቢ ግን ኣጋፔ ትበሃል፣ ኣንኮንዲሽናል ናይ መስዋእትን ንጽህትን ዝኾነት ፍቕሪ እያ። ስለዚ እምበኣር ሰብኣይን ሰበይትን በዚ ኣርባዕቲኡ ዓይነት ፍቕሪ ክፋቐሩ ይኽእሉ እዮም። ብፍላይ እታ ኢሮስ ትበሃል ወይ ከዓ ትምኒታዊት ወይ ከዓ ሮማንቲክ፣ ፓሽኔት ዝብልዎ ብእንግሊዝኛ ፍቕሪ ሰብኣይን ሰበይትን ምስ ተመርዓዉ እዚ ነገር ስለ ዝዝሕል፣ ስለዚ ኣብቲ መንጎ ዘሎ ሽግር እናዓበየ ይመጽእ። ስለዚ እዚ ልክዕ ኣፍቃሪኣ ምዃኑ እሞ ከፍቅራ ከሎ ጥራይ ብኣጋፔ ኣይኮነን። ኣጋፔ ቅዱስ እዩ፣ ኣንኮንዲሽናል እዩ። ነገር ግን ብሮማንቲክ ወይ ከዓ ፓሽኔት ዝኾነ ፍቕሪ ከፍቅራ ይግብኦ ማለት እዩ። ክምነያ ይግብኦ፣ ክብህጋ ይግብኦ። ስለዚ እንድሕር ደኣ ዘይብህጋ ኮይኑ እንታይ እዩ ዝመጽእ እንተ ደኣ ኢልና፣ ምናልባት ከምዚ ብዙሕ ግዜ እንብሎ እንታይ እዩ? ንሕና ከነፍቅራ ከለና ንሰበይትና ወይ ከዓ ሰብኣይ ንሰበይቱ ሓደ ኣማኒ ከፍቅራ ከሎ በዚ ፓሽኔት ወይ እንድሕር ደኣ ዘየፍቅራ ኮይኑ ሽግር ይመጽእ ማለት እዩ። ምኽንያቱ ይዝሕሉ እሞ ከም ሓፍቱ ክሪኣ ይጅምር፣ ወይ ከዓ ከም ሓፍቱ ወይ ከም ዘመዱ ወይ ከም ሓንቲ ሓፍቲ ክሪኣ ይጅምር እሞ፣ ስለዚ ኣብቲ ገዛ ቁሪ ይኣቱ። እታ ጓል ከዓ፣ እታ ሰበይቲ ድማ ሰብኣይ እናሃለዋ ከሎ ሰብኣይ ዘይብላ ኮይኑ ይስምዓ። ምኽንያቱ እቲ ክትረኽቦ ዝግባኣ ካብ ሰብኣይ ፍቕሪ ስለ ዘይትረኽቦ። ስለዚ ሰብኣይ ከለዋ ሰብኣይ ከም ዘይብላ ኮይኑ ዝስምዓ ብዙሓት ኣዴታት ኣንስቲ ክህልዋ ክእላ እየን። ምኽንያቱ በዚ ናይ ትምኒት ፍቕሪ ነንስትና ተዘየፍቂርናየን ሓዊ ሓፍቲ ኮይኑ ክስምዐን ይኽእል እዩ። ስለዚ ሰብኣይ ንሰበይቱ በዚ ትምኒት ወይ ከዓ ባህጊ ወይ ከዓ ፓሽኔት ላቭ ዝብልዎ ወይ ከዓ ብሮማንቲክ ዝኾነ ፍቕሪ ከፍቅራ ይግብኦ። ስለዚ እዛ ፍቕሪ እዚኣ ክትህሉ ኩሉ ግዜ ይግባእ። እታ ካልኣይቲ ግን ናይ ስምዒት ዘይኮነስ፣ እታ ኣጋፔ ትበሃል ግን ስምዒት ዘይኮነስ ናይ ውሳኔ ፍቕሪ እያ። ስለዚ ሰብኣይ ንሰበይቱ ከፍቅራ ስለ ዝወሰነ የፍቅራ ማለት እዩ። ብዘየገድስ ኩነታታ፣ ብዘየገድስ እተሪኦ ነገራት ብዘየገድስ መስዋእቲ እናኸፈለ የፍቅራ። ስለዚ እቲ ኣጋፔ ዝብል ፍቕሪ እቲ ኣብ ኤፌሶን 5 ዘሎ ኣብ መንጎ ሰብኣይን ሰበይትን ዘሎ ፍቕሪ ኣጋፔ ኢሉ ይገሊጽዎ ዘሎ። እሱ ድማ ከምቲ ክርስቶስ ንማሕበሩ መስዋእቲ ዝኾነ ናይ መስዋእቲ ኣገልግሎት ወይ ከዓ ክስዋኣላ ወይ ከዓ ዋጋ እናኸፈለ ከፍቅራ ይግብኦ። ጥራይ ክትገብረሉ ኮላ ዘይኮነሲ ከይገበረትሉ ኮላ ብኸምኡ ካብኣ ከይተጸበየ ከፍቅራ ይግብኦ። ስለዚ ብግብሪ እያ ትግለጽ። እዛ ፍቕሪ እዚኣ እምበኣር እዛ ኣጋፔ ትበሃል ፍቕሪ ብግብሪ እያ ትግለጽ። ምናልባት እንታይ ክገልጾ ዘሎ ኣብዚ መስለኩም? ሰብኣይ ንሰበይቱ በዚ ፍቕሪ እዚ እንድሕር ደኣ ዘፍቅራ ኮይኑ ዝሓለፈ እዋን ሎሚ ለይቲ ብፍላይ ክጽሊ ከለኹ ሓደ ነገር ተሰማዓኒ እንታይ እዩ? ብዙሕ ግዜ እንብሎ ነገር ኣሎ እሞ ግን ምስዚ ቃል እዚ ተጋጭዩ ረኺበ እዩ። ኣበይ መስለኩም? ምናልባት ንሕና ክነፍቅራ ንሰበይትና ክዳና ክትቅይር ከላ ጥራይ ኣይኮንናን ነፍቅራ ማለት እዩ። ጨጉራ ክትምሸጥ ከላ ጥራይ ኣይኮንናን ነፍቅራ። እዚ ኣጋፔ ዝበሃል ፍቕሪ ናይ ግድን ክዳና ክትቅይር ኣየድልያን እዩ። ኢንፋክት ሓደ ኢትዮጵያዊ ፓስተር ዝበሎ ሓንሳብ ሓንሳብ ኣብነት ጌርና ነምፅኦ እኒኦ። ሎማዓንቲ ግን ትኽክለኛ ስእሊ ተተሓዝክዎ ደስ ይብለኒ። ምኽንያቱ እዚ ኢትዮጵያዊ ፓስተር ዝበሎ እንታይ እዩ? ብዙሓት ሰሚዕኹሞ ትኾኑ። ደቂ ኣንስትዮ ሰብኣይ ካብ ደገ ክመጽእ ከሎ ሲ ኣከዳድነአን ፋሕፋሕ ኢለን ስለ ዝጸንሓ፣ ስለዚ ኣብ ደገ የምሲ። ምኽንያቱ ተሸፋፊና ስለ ትጸንሕ፣ እቲ ክዳና፣ እቲ ቢሖቋ፣ ካልእ ካልእ እሞ፣ ስለዚ ሰብኣይሲ ኣብ ደገ ዘምስዩ ዘለውስ ብኸምኡ እዮም ኢሎም። ክሓስብ ከለኹ ግን በዚ ፍቕሪ እዚ ብፍላይ እንታይ ተራእዩኒ መስለኩም? ንኹላህና እውን ሰብ ሓዳር ንሰብኡት ስለ ዝኾንኩ ዝዛረብ ዘለኹ፣ ሰበይቲ ቢሖቕ ትጸየቕ፣ ትመሸጥ ኣይትመሸጥ፣ በዚ ኣምላኻዊ ፍቕሪ ክነፍቅራ ከለና፣ ንሕና ንገዛና ቀልጢፍና ንመጽእ፣ ሰበይትና ተሓጺባ ተመሺጣ ስለ ዝኾነት ዘይኮነስ፣ ምስ ቢሖቓ ከላ፣ ምስ ክዳና ተባላሻ ከላ፣ ንዓና፣ ንዓይ ሰበይተይ ቬሎ ዝተኸድነት ኮይና እያ ትረኣየኒ ማለት እዩ። ምኽንያቱ እቲ ናይ ውሽጢ ፍቕሪ፣ እቲ ሓቀኛ ፍቕሪ ብደገ ዘሎ ነገራት ኣይኮነን ምልክቱ ማለት እዩ። ስለዚ ሰብኡት ምናልባት ሰበይቲ እዚ ገበረትን እዚ ገበረትን ኢልና እነጉድሎ ፍቕሪ ብምልኡ መጽሓፍ ቅዱሳዊ ኣይኮነን። ምኽንያቱ መጽሓፍ ቅዱስ እዚ ኣጋፔ ዝበሃል ንሰበይቲ ክነፍቅረላ ዝግብኣና ናይ የሱስ ክርስቶስ ዝመስል ፍቕሪ ወላ እኳ ዝመሰለት እንተመሰለት፣ ነገር ግን ንሕና ሽዑ እውን ከነፍቅራ ይግብኣና። ምኽንያቱ ንሕና ንዓና ሰበይትና ስለ ዝቐየረትን ዘይቀየረትን፣ ስለ ቬሎ ዝተኸድነትን ዘይከደነትን ኣይኮንናን ነፍቅራ፣ ነገር ግን ከነፍቅራ ስለ ዝወሰንና እዩ። ስለዚ ከነፍቅራ ስለ ዝወሰንና ከነፍቅራ ይግብኣና ኩሉ ሳዕ። እዚ ማለተይ ግን ደቂ ኣንስትዮ እዝን እትን ክገብራ ኣይግበአንን ኣይበልኩን። ተጸርያ፣ ጨጉረን ተተመሸጣ ጽቡቕ እዩ። ነገር ግን እሱ ግን ኣይኮነን እቲ ኮንዲሽን ንኸነፍቅረን ንሕና ቅድመ ኩነቱ ማለት ቅድመ ኩነት የብልናን። ብዘየገድስ ቅድመ ኩነትና ኩሉ ግዜ ከነፍቅረን ይግብኣና። ስለዚ እዛ ኣጋፔ ትበሃል ፍቕሪ እምበኣር ብግብሪ እትግለጽ ፍቕሪ እያ። ናይ ዘረባ ዘይኮነሲ ብግብሪ እትገሃድ ፍቕሪ እያ። ብሓልዮት እትገሃድ ፍቕሪ እያ። ብዙሕ ክዛረብ ምኸኣልኩ፣ ነገር ግን መጽሓፍ ቅዱስ እዛ ቀዳመይቲ ዝበልኩኹም እተን ክልተ ብፍላይ ንሰብኣይን ሰበይትን ንናይ ሓበሻ ንኤርትራውያን ክዛረብ እንተ ደኣ ኮይነ ብትኽክል ንኤርትራውያን ኮነ ንኢትዮጵያውያን ንሓበሻ ብሓፈሻ ዘድልያና ፍቕሪ እንታይ እየን እንተ ደኣ ኢልና፣ እታ ቀዳመይቲ ፍቕሪ እታ ናይ ጎይታ ፍቕሪ ኣጋፔ ብመስዋእቲ ርእስኻ እትመጽእ ፍቕሪ ክትከውን ከላ፣ እታ ንዓኣ ትመስል ፍቕሪ ድማ እታ ናይ ትምኒት ወይ ከዓ ባህጊ ክንብህጋ ይግብኣና፣ ክንምነያ ይግብኣና። ሲምሶን ከምዚ ኢሉ፣ "ተመንየያ እየ፣ ብሂገያ እየ።" ስለዚ ክንብህጋ ይግብኣና። ስለ ዝተመርዓናያ ናህና ስለ ዝኾነት፣ እቲ ምብሃግ እንተ ደኣ ጠፊኡ ንዓኣ ጽቡቕ ኣይስምዓን እዩ። ወይ ድማ ሰብኣይ ከለዋ እቲ ናይ ሰብኣይ ነገር ፍቕሪ ትረኽቦ የላን። ስለዚ ናይ ኣእምሮ ጸቕጢ እውን ክፈጥረላ ይኽእል እዩ። ናይ ስነ ልቦና ጸቕጢ ይፈጥረላ። እንታይ ከም ዝኾነ ከይትፈልጥ ትኽእል እያ። ነገር ግን እቲ ክንህባ ዝግብኣና ነገር ክንህባ ይግብኣና። ስለዚ መጽሓፍ ቅዱስ ነዚ ፍቕሪ እዚ ጽቡቕ ገይሩ ተዛሪቡሉ ኣሎ ማለት እዩ። ኣምላኽ ንኹላህና ኣብ ሰብኣይን ሰበይትን ገይሩ ክፈጥረና ከሎ ዕላማ ነይርዎ። እቲ ቀዳማይ ክንደጋገፍ እዩ። እቲ ካልኣይ ከዓ ፍጥረቱን ምእንቲ ክቕፅል ቆልዑቱን ምእንቲ ክውለዱ እዩ ማለት። ስለዚ ነዚ ሓሳብ እዚ ኣምላኽ ኣብ ኩላህና ዘቐመጦ ትምኒት ኣሎ ወይ ከዓ ባህጊ ሰብኣይ ንሰበይቲ፣ ሰበይቲ ከዓ ንሰብኣይ ኣሎ። ኩሉ ግዜ ንሱ እንድሕር ጠፊኡ ብዘይ ንሱ እታ ቤት ዘይቲ የብላን ማለት ወይ ከዓ ከምዚ ዘይቲ ዘይብላ ብሽክለታ ክትከይድ ኣይክእልን እዩ። ስሙዝ ዝኾነ ነገር ኣብቲ ገዛ ኣይህሉን እዩ። ስለዚ ሰብኣይ ብኸምኡ ኩሉ ግዜ ክብህጋ ይግብኦ ማለት እዩ። ስለዚ እዚ ናይ ኢሮስ ዝበሃል ፍቕሪ እዚ ስምዒታዊ ዝኾነ ፓሽኔት ዝኾነ ሮማንቲክ ዝኾነ ፍቕሪ ኩሉ ግዜ ክህሉ ይግብኦ። ምናልባት እንታይ እየ ከልዕሎ ዝደሊ፣ ንሕና ኣመንቲ ነቲ ፍቕሪ እውን ስፒሪቹዋላይዝ ንገብሮ እሞ፣ ስለዚ ነቲ ፍቕሪ ስፒሪቹዋላይዝ ጌርና ከምቲ ዝግባኣና ሓቂ እዩ፣ መንፈሳዊ እዩ ፍቕሪ። ነገር ግን ንሕና ከዓ ኣብ ስጋ ሰፊርና ኣለና። ንሕና መንፈስን ነፍስን ስጋን ስለ ዝኾንና ኣብ ስጋ ሰፊርና ከለና ልክዕ ከምኡ ክንከውን ይግባኣና። እዚ ኣብ መጽሓፍ ቅዱስ ዘሎ እንታይ ኢሉ? ንዘይተመርዓውን ንሓያማትን ግና ከምዚ ኸማይ እንተነበሩ ጽቡቕ ኢሉ እብል ኣለኹ። ነፍሶም ክልመልኩ እንተዘይተኻእሎም ግና ብፍትወት ካብ ምንዳድሲ ምምርዓው ይሓይሽ እሞ ይመርዓው ኢሉ። ስለዚ መጽሓፍ ቅዱሳዊ ማለት፣ ስለዚ እዚ ፍቕሪ እዚ፣ እዚ ምንዳድ፣ እዚ ትምኒት፣ እዚ ሮማንስ ዝበሃል ወይ ከዓ እዚ ትምኒት ዝበልናዮ ንሱ ክህሉ ይግብኦ ካብ ሰብኡት፣ ብዛዕባ ሰብኡት ስለ ዝዛረብ ዘለኹ። ስለዚ በዚ ፍቕሪ እዚ እዩ እቲ ገዛ ኩሉ መዓልቲ ሰበይቲ ሰብኣያ ይብህጋ ምዃኑ እንድሕር ፈሊጣ ናይ ብሓቂ ንሳ ኸዓ ይስምዓ፣ ሰብኣይ ከም ዘለዋ ዝደልያ ከም ዘለዋ ትፈልጥ ስለ ዝኾነት ክብህጋ ይግብኦ፣ ክለምዳ የብሉን። ወይ ከዓ ክለምዳ ክብል ከለኹ ፎር ግራንትድ ክወስዳ የብሉን። ስለዚ ክብህጋ ኩሉ ግዜ እቲ ባህጉ ከሕድሶ ይግብኦ። ስለዚ ሰብኣይ ንሰበይቱ ኣፍቃሪኣ እዩ ማለት እዩ። ተዘየፍቂርዋ፣ ሓንቲ ሰበይቲ ኣማኒት ክትምስክር ከላ ጻዕዳ ዝሰማዕኽዋ ምናልባት ተጠቒምና እንታይ ኢላ ትምስክር ነይራ ሲ፣ ሰብኣይን ሰበይትን ኣገልገልቲ እዮም፣ ኣርባዓታት ሓሊፎም እዮም። ነገር ግን እሳ ጓል 42 ገለ ከላ ሰብኣያ ከዓ ጓል ወዲ 45 8 ዋትኤቨር ዝነበረሉ ግዜ ኣብቲ ቤተ ክርስቲያን ናይ ጻዕዱ ኣብ ኣሜሪካ እዮም። እንታይ ኢሎም እዮም ዝምስክሩ? እሳ እቲ ፍቕሪ እዚ ናይ ሮማንቲክ ዝበሃል ፍቕሪ ሲ ደልያቶ። ሕጂ ካብ ሰብኣያ ክትረኽቦ ስለ ዘይከኣለት ሓደ ወዲ 18 ዓመት መጺኡ ኣብቲ ቤተ ክርስቲያን ንሱ ኣፍቂረኪ ኣፍቂረኪ ስለ ዝበላ ሓቂ መሲልዋ። በቃ ምክንያቱ ካብ ሰብኣያ ብሓንሳብ ከለዉ እቲ ሮማንስ እቲ ትምኒት ኣይረኣየቶን። ካብቲ ቆልዓ ግን ከምኡ ስለ ዝረኣየት ካብቲ ሰብኣያ ገዲፋ ምስቲ ቆልዓ ወዲ 18 ዓመት ክትዘውር ጀሚራ። ድሓር ካብቲ ቆልዓ እውን ካልእ ቆልዓ ወሊዳ። ብድሕሪኡ ተዓሪቖም ሓቢሮም ሰብኣይን ሰበይትን ክምስክሩ ከለዉ እየ ሰሚዐዮም። ሓቢሮም ክምስክሩ ከለዉ ስለዚ ዝነበረ ነቓዕ እንታይ እዩ? ሰብኣይን ሰበይትን እንተ ደኣ ናይ ብሓቂ ሰብኣይ ንሰበይቱ ዘይብህጋ ኮይኑ ከም ሓፍቱ ዝሪኣ እንተ ደኣ ኮይኑ ስነ ልቦናዊ ጸቕጢ ይስማዓ። ንምንታይ ምዃኑ ኣይትፈልጦን እያ። ነገር ክብህጋ ይግብኦ፣ ከለማምዶ ይግብኦ፣ ክብህጋ ይግብኦ። ንዓኣ ተዘይብሂጉ ድማ ንኻልእ ክብህግ እውን ስለ ዝኾነ ሓደገኛ እውን ስለ ዝኾነ፣ ስለዚ ኣፍቃሪኣ ምዃኑ ኣፍቃሪኣ ዝብል ነገር ኩሉ ግዜ ክንዝክሮ ይግባኣና። ኣፍቃሪኣ ልክዕ ከምዚ ከም ዘረባ ንፈልጦ ሰብኣይ ንሰበይቱ ኣፍቃሪኣ እዩ። ስለዚ እዚ ነገር እዚ ክነስምረሉ ይግባኣና። እቲ ፍቕሪ ድማ ብፍላይ ኣጋፔ ዝብል ፍቕሪ እቲ ኣብ መንጎ የሱስ ክርስቶስን ኣብ መንጎ ማሕበሩን ዘሎ ናይ መስዋእቲ ፍቕሪ ካብኣ ከይተጸበየ ኩሉ ግዜ ከፍቅራ ይግብኦ። ትመሸጥ ኣይትመሸጥ፣ እዚ ትኹን ኣይትኹን እንተገበረቶ ጽቡቕ እዩ። ነገር ግን ንሱ ይኮነን ቅድሚ ኩነት ንኸፍቅራ ማለት እዩ። ስለዚ ከምቲ ክርስቶስ ንማሕበር ርእሱ ዝሃባ ርእሱ ክህብ መስዋእትነት ብመስዋእትነት ከፍቅራ ይግብኦ ማለት እዩ። እታ ካልኣይቲ ምናልባት ክሪኣ ዝደሊ፣ ሰብኣይ ርእሲ ሰበይቲ እዩ ወይ ከዓ መራሒ እዩ። ኣብ ቤቱ መራሒ እዩ። እቲ ቀዳማይ መሪሕነቱ መንፈሳዊ እዩ። መብዛሕትኡ እዋን ዝዝንጋዕ እንታይ እዩ? ኣብ ቤቱ መንፈሳዊ መራሒ እዩ። ሕጂ ናይ በዓልቲ ቤቱን ናይ ደቁን መንፈሳውነት ሰብኣይ ወይ ክብርትዑን ወይ ክደኽሙን ጽልዋ ዓብዪ ኣለዎ ማለት እዩ። ሰብኣይ እንተ ደኣ ንቤቱ ቀዳማይ ቅድሚ ናይ ማሕበር መጋቢ ምዃኑ፣ ናይ ማሕበር መራሒ ምዃኑ፣ ናይ ማሕበር ፓስተር ቅድሚ ምዃኑ ቤቱ እዩ ብመንፈስ ክመርሕ ዘለዎ። ስለዚ በዓልቲ ቤቱን ደቁን ብመንፈስ ክመርሖም ይግብኦ። ስለዚ ብኻልእ ኣዘራርባ ኩሎም ሰብኡት ኣብ ቤቶም መገብቲ እዮም ማለት እዩ። ናይ ቤቶም መንፈሳዊ መገብቲ እዮም። ክመርሕዎ ይግብኦም። ንቤቶም ብመንፈስ ክመርሕዎን ናብ መንፈሳዊ ነገር ከእትዎን፣ ደቆም ብትኽክል መንፈሳዊ ነገር ክምህሩ፣ ናብ ጸሎት ክመርሑ፣ ቃል ኣምላኽ ክምህርዎም፣ ንሰበይቶም ንደቆም እዚ ቀዳማይ ሓላፍነት ኣለዎም። ሕጂ መራሒ ክበሃል ከሎ፣ ርእሲ ክበሃል ከሎ ጥራይ ኣብ ውሳኔ ኣይኮነን፣ ብዛዕባ ኣቕሓን ብዛዕባ እዝን ኣይኮነን። መሪሕነቶም ብመንፈሳዊ እውን ኣብ ቤቶም ናይ ቤቶም ካህናት ኮይኖም ንቤቶም ናብ መንፈሳዊ ተመክሮ ናብ ጸሎት ዘእትዉ ሰብኡት እዮም ማለት እዩ። ስለዚ ሰብኣይ ርእሲ ሰበይቲ እዩ ክንብል ከለና ቀዳማይ መንፈሳዊ መጋቢ እዩ ናይ ቤቱ። እቲ ካልኣይ ድማ ብኻልእ እውን መራሒ እዩ ኣብ ቤቱ ማለት እዩ። ስለዚ ብመንፈስን ብኣእምሮን ኣብ ቤቱ ክመርሕ፣ ክገዝእ፣ ሩል ክገብር፣ እዚ ሰበይቲ ትጽበዮ እያ ማለት እዩ። ኩለን ኣንስቲ ሰብኡተን ክመርሕወን፣ ናበይና ንኸይድ፣ እዛ መርከብ እዚኣ ናበያ ክትከይድ ይጸባበያ እየን። ስለዚ ሰብኣይ ኩሉ መዓልቲ ክመርሕ፣ ቤቱ ክመርሕ፣ ነታ መርከብ ሒዝዋ መሪሕዋ ክኸይድ፣ ኩለን ኣንስቲ ደቂ ኣንስትዮ እዚ ነገር እዚ ብተፈጥሮ ኣምላኽ ኣቐሚጥለን ኣሎ። ነገር እዚ ማለት ግና ሰብኣይ ነቲ ናይ መሪሕነት ስልጣኑ ይዕምጸሉ ወይ ኣቢዩዝ ይገብሮ ማለት ኣይኮነን። ይዕምጽ፣ ኩሉ መዓልቲ ይረግጻ ማለት ኣይኮነን። ሰብኣይ ርእሲ ሰበይቱ እዩ ማለት ሰብኣይ እናረገጻ ይኸይድ ማለት ኣይኮነትን። ሰብኣይ ርእሲ ሰበይቱ እዩ ማለት ሰበይቱ ከዓ ናይ ርእሱ ወይ ከዓ ናይ ጫምኡ መርገጺ ዶርማት ኣይኮነትን። እንታይ ደኣ ሰበይቱ ማዕሪኡ፣ ዝሓለፈ እዋን ጠቒስና ነርና፣ ማዕሪኡ እያ፣ ማዕሪኡ ኮይና ደጋፊት እያ። ሰበይቱ ማዕሪኡ እያ። እዚኣ ሕዙን ኢኹም። ዝሓለፈ እዋን ስለ ዝጠቐስክዎ እቲ ቃል ናይ ዕብራይስጢ ባዕሉ ማዕሪኡ ግናኸ ደጋፊቱ። ሰበይቲ ማለት እቲ ንእስ ማለት ኣይኮነን፣ ማዕረ ነገር ግን ደጋፊት ማለት ምዃኑ ዝሓለፈ ርኢና ነርና። ስለዚ ሰበይቲ ባዕላ ደኣ ክትግዛእ ዘለዋ እምበር፣ ኣብዚኣ እስከ ንኩላህና ሰብኡት ክንመሃረላ ተስፋ ንገብር። ካብዚኣ ክሓስበላ ክጽልየላ ከለኹ ሰብኣይ ንሰበይቱ ከንበርክኻ ክፍትን ኣይግብኦን እዩ። እቲ ዝገርም ብዙሕ ግዜ ዝግበር ጌጋ እንታይ እዩ? ከንበርክኻ ምእንቲ ብህልኽ እናገበረ፣ በዚ እናገበረ ከንበርክኻ ብዙሕ ነገራት ዝወስዶ ካውንተር ኢፌክቲቭ ይኾን ወይ ከዓ ተመሊሱ ከም ዘይተኽብሮ ከም ዘይትእዘዞ እያ መሊሱ እዩ ዘደንድና። ሰበይቲ ብፍቓዳ እያ ማዕረ ምዃና ምሳኻ፣ ማዕረ ምሳኻ ምዃና ምሳይ ክሓስብን ክፈልጥን ኣለን። ማዕረ እያ። ሰበይቲ ካብ ሰብኣይ ኣይትንእስን እያ። ማዕረ እያ። መሰታና እያ፣ ደጋፊትና እያ። ግን ማዕረን ነገር ግን ደጋፊት። ስለዚ ድማ ከነንበርክኻ ኢልና እንገብሮ፣ ሰብኣይ ከንበርክኻ ኢሉ በዝን በትን ዝገብሮ ነገር መሊሱ እዩ ዘደንድና። ሰበይቲ ብፍቓዳ ባዕላ እያ ንጎይታ ስለ ዝተረድኣ ትእዘዝ እምበር ሰብኣይ ስለ ዘንበርክኻ ብህልኽ ኣይኮነን። ህልኽ ሓደገኛ እዩ። ህልኽ ሓደገኛ እዩ። ብዛዕባ ህልኽ እስከ ሓንቲ ኣብ ኣእምሮይ ዝመጸት ነገር ክነግረኩም። ሓደ ግዜ ሰብኣይን ሰበይቱን ተባኢሶም። ምስ ተባእሱ በቃ እቲ ባእሶም ብምንታይ ቀጺሉ? ዘረባ ድየለ ኮይኑ ማለት እዩ። ኣብቲ ገዛ ክዘራረቡ ስቕ ኢሎም ማለት እዩ። ሕጂ ስቕ ምስ በሉ ሰብኣይ ስቕ ኢሉ፣ ሰበይቲ ስቕ ኢላ፣ ክልተ ሰለስተ መዓልቲ ምስ ከደ ዘረባ ዘየለ ኮይኑ ኣብቲ ገዛ ማለት እዩ። ድሓር ድሕሪ ሰለስተ መዓልቲ እቲ ሰብኣይ ንግሆ ክትስእ ደልዩ። ንግሆ ክትስእ ከለኽስ ኣተስእኒ፣ ኤርፖርት ከይደ ኣለኒ ዝገብሮ እሞ ሰዓት 5 ኣተስእኒ ክብላ ደልዩ ወረቐት ጽሒፉ፣ ሰዓት 5 ንግሆ ክኸይድ ስለ ዝኾንኩ ኣተስእኒ ኢሉ ሂብዋ ማለት እዩ። እሳ ኸዓ ኣንቢባታ። ንጽባሒቱ ሰዓት 5 እያ ቆጸርኡ። ነገር ግን ደቂሱ ሰዓት 9 ኮይኑ ሰበይቲ ተሲኣ ክሽነ ከይዳ ገለ ድሓር ተሲኡ ሰዓት 9 ርእይዎ ሓሪቑ ክበኣሳ ኢሉ በቃ ክዳኑ ክክደን ክወፅእ ከሎ ያው ናብቲ ክሽነ ከይዱ ክቆያቃ ክብል ከሎ ኣብ ወረቐት ረኺቡ ማለት እዩ። ዓበ ወረቐት ሰዓት 5 ኮይኑ እዩ እሞ ተንስእ ዝብል ጽሑፍ ማለት እዩ። ሕጂ ሰበይቲ እንድሕር ደኣ ተሃላሊኽካያ መሰታ ምዃና ባዕላ እያ። ስለዚ ህልኽ ሓደገኛ እዩ። ህልኽ ንገዛ የፍርሶ እዩ። ስለዚ ኣብኡ ለጢፋትሉ ሰዓት 5 ኮይኑ እዩ እሞ ተስእ ዝብል ጽሒፋትሉ ማለት እዩ። ሕጂ ህልኽ ኣይኮነን። ሰበይቲ ብፍቓዳ እያ ባዕላ ትግዛእ። ንእሽተይ ስለ ዝኾነት ኣይኮነትን። ሕጂ ናይ ብሓቂ በዚ ነገር እዚ ኣምላኽ ክረድኣና ኣሎ። መሰታና ኒኻድ ዝብል ናይ ዕብራይስጥ ቃል ማዕረ ነገር ግን ደጋፊት ኢለኩም ኣለኹ። ሕዙኒ፣ ማዕረ ነገር ግን ደጋፊት። ስለዚ ሰበይቲ ማዕረ ሰብኣያ ነገር ግን ደጋፊት እያ። ስለዚ ብህልኽ ከተንበርክኻ እንድሕር ፈቲንካ፣ እሳ እዚ ጌራ፣ እዚ ጌራ እንድሕር ደኣ ትገብሩ ኣለኹም፣ ብፍላይ ሎሚ ኣብ ገዛ ኮፍ ኢልና ከለና ባርዕ እዩ ማለት እዩ። ምኽንያቱ ክትተሃላለኽ ከለኻ መሊስካ ከተደንድና ኢኻ ማለት እዩ። ምኽንያቱ መሰት ማዕረ እያ። ርኢኹም ዘኩኑ። ስለዚ ድማ እያ ብህልኽ በዝን በትን ዘይትንብርከኸሉ መገዲ ማዕረ እያ፣ ኒኻድ እያ። መሰታ ነገር ግን ደጋፊት እያ። ስለዚ ክትድግፍ ባዕላ በቲ ቃል መሰረት ክትእዘዝ ከላ ደኣ እምበር ከተንበርክኻ ኣይትኽእልን ኢኻ። ስለዚ ኣይትፈትን። መጽሓፍ ቅዱስ ነገር ግን መጽሓፍ ቅዱስ ከምቲ ሳራ ንኣብርሃም ጎይታይ እናበለት ትገዝኣቶ ባዕላ እያ ትግዛእ። መጽሓፍ ቅዱስ ቀደም ድማ እተን ተስፈአን ናብ ኣምላኽ ዝገበራ ቅዱሳት ኣንስቲ ንሰብኡተን እናተኣዘዛ ከምዚ እንተሰለማ፣ ከምቲ ሳራ ንኣብርሃም ጎይታይ እናበለት እተኣዘዘቶ። ሕጂ ኣብርሃም ኣይኮነን ከም ትእዘዞ ገይርዋ። ሳራ እያ ጎይታይ እናበለት ተኣዚዛቶ። ንስኻትክን ከኣ ኢልወን፣ ሰናይ እንተገበርክን ብሓደ ዘሰንብድ ነገር እውን እንተዘይፈራህክን ኣዋልዳ ኢኽን። መጽሓፍ ንኣምላኽ እየን ክፈርሃ ዘለወን። ናይ እግዚኣብሔር ኣሰራርሓ እየን ክእዘዛ ዘለወን። ናይ እግዚኣብሔር ኣጀንዳ እየን ርእሰን ኣግዚኤን ክእዘዛ ዘለወን። እምበር ሰብኣይ ስለ ዝተሃላለኸን፣ ሰብኣይ ኣብ ገዛ ቲት ፎር ታት ዝብልዎ ኣሎ፣ ብእንግሊዝኛ ንፈልጦ ኢና ኩላህና፣ ቲት ፎር ታት ዝብልዎ ኣሎ። ቲት ፎር ታት ስለ ዝገበረ እሱ እናቐጸለ እናቐጸለ ዓብዪ ኸረን ኮይኑ ገዛ እዩ ዘፍርስ። ስለዚ ህልኽ ገዛ እዩ ዘፍርስ። ንሰበይቲ ከተንበርክኻ ኢልካ ኣይትፈትን፣ ማዕረ ኢኻ። መዘናኻ ነገር ግን ደጋፊትካ። ሕዙን ኣሕዋተይ፣ ምኽንያቱ እዚ ነገር እዚ ኣብ ውሽጥና ተዘይኣትዩ ኩሉ መዓልቲ ሰበይቲ ክበሃል ከሎ ብሕብረተሰብና በተዓባብያና ሓንሳብ ሓንሳብ ብንሰምዖ ነገር እውን ሰበይቲ ክበሃል ከሎ ከም ኣቕሓ፣ ኢንፋክት ንዓና ካብ ኣይሁድ ዝመጻና ጽልዋ እውን ስለ ዘሎ፣ ኣይሁዳውያን ክሳብ ሎም መዓንቲ ኣብ ዓዶም፣ ሰበይቲ ማለት ብጣዕሚ፣ ብጣዕሚ፣ ብጣዕሚ ሕስርቲ እያ። ኢንፋክት ንጎ ክትስኡ ከለዉ ሕጂ እየ ኣብ ዘመንና ጎ እግዚኣብሔር ሰበይቲ ስለ ዘይገበርካኒ፣ ኣህዛብ ስለ ዘይገበርካኒ እመስግነካ ኣለኹ እዮም ዝብሉ ማለት እዩ። ስለዚ እዚ ድሕሪ ባይታ እዚ እውን ስለ ዘለና ቀሊል ኣይኮነን። ሰበይቲ ክበሃል ከሎ ኣብ ኣእምሮና ዝመጽእ ወላ ንፍዕቲ ተርኢና ተማሃሪት ሰበይቲ ይገርመና። ምኽንያቱ ሰበይቲ ብኣእምሮኣ ብልጽ ተርኢናያ ንግረም። ንምንታይ መስለኩም? ኩሉ መዓልቲ ማዕረ ነገር ግን ደጋፊት ምዃና ስለ ዘይንጽበያ። ብጉልበት ብፈጣጥራ ከምኡ ከም ሰብኣይ ኣይኮነትን። ነገር ግን ብኻልእ ግን ብኣእምሮ ብኻልእ ግን መዘናና ነገር ግን ደጋፊትና ምዃና ክንቅበሎ ክነእትዎ ይግባኣና። ብዙሕ ምነገርኩኹም ኣይሁዳውያን ዝብሉ ኣይሁዳውያን ጓል ኣንስተይቲ ኣብ ግዜ ምንጻሃ፣ ኣብ ግዜ ምንጻሃ ፔረድ ክህልዋ ከሎ እንተ ደኣ ናብ ዕምባባ ብዕምባባ ሓሊፋስ እቲ ዕምባባ ይሓርር ይብሉ። ሎሚ ኣብ ዘመንና እየ ዝብለኩም ዘለኹ። እቲ ዕምባባ ይሓርር። ምናልባት ወይኒ ተኮይኑ ከማን ወይኒ ይመውት ይብሉ። ዝገርመኩም ክሳብ ክንድዚ ካብዚ ዳሕረ ባይታ ስለ ዝመጻና ሰበይቲ ክበሃል ከሎ ኣብ ኣእምሮና ዝመጽ፣ እዚ ግን ክንድሕነሉ ዝግባኣና ሓቀኛ ሰበይቲ ማለት መዘና ነገር ግን ደጋፊት ማለት እዩ። ኣምላኽ በዚ ከድሕነና ኣለዎ። ሰበይቲ ማለት መዘና ነገር ግን ደጋፊት ማለት እዩ። ሰበይቲ ካብ ርእስና ኣይኮነትን ተወሲዳ፣ ርእሲ ከይትኸውን ምእንቲ፣ ግን ካብ ጫማና ኣይኮነትን ከዓ ተወሲዳ እግሪ ከይትኸውን፣ ነገር ግን ካብ ጎንና ማዕረ፣ ማዕረ መዘና ነገር ግን ደጋፊት ናይ ብሓቂ ንዓና ንኣመንቲ ንዓይ ከይተረፈ ንነፍሲ ወከፍና እዚ ነገር እዚ ናብ ውሽጥና ክንቅበል መዘና ደጋፊት ዝብል ነገር እንተ ደኣ ከምኡ ተረዲእና ከነንበርክኻ ኢልና ኣይንፍትን ኢና። ምኽንያቱ መዘና ምዃና ስለ ንፈልጥ ባዕላ እያ ብፍቓዳ እግዚኣብሔር ዝሰርዖ ኣሰራርዓ ስለ ዘሎ ንዕኡ ትግዛእ፣ ንዕኡ ርእሳ ትህብ እሞ ትእዘዝ፣ ባዕላ ጎይታይ እናበለት። ጎይታይ እናበለት ትእዘዞ ንሰብኣያ። ሰብኣይ ኣይኮነን ከምኡ ከም ትገብር ዝገብራ፣ ንሳ ባዕላ ትመርጽ። ስለዚ ሰብኣይ ርእሲ ሰበይቲ እዩ ክንብል ከለና ክመርሕ፣ ቤቱ ከስተናብር፣ ቤቱ ክምግብ ብቓል ኣምላኽ ሓላፍነት ኣለዎ ማለት እዩ። እዚ ክብል ከለኹ ሕጂ ኣንስቲ እዚ ዘይገበርና ኢልና ንሰብኡትና ንዓኻ እኳ እዩ ዘይኮነሲ ሃናጺ፣ ኩላህና ድኻም ኣለና፣ ኣብ ኩሉ ገዛ ድኻም ኣሎ። ምእንቲ ክንስራሕ እምበር ንሰብኣይ ኣምጺኻ ሕጂ እንተ ደኣ እዚ ንመሃሮ ዘለና ምእንቲ ክንዋጋኣሉ ዘይኮነስ ክንህነጸሉ ምዃኑ ሓደራ ይብለኩም። ስለዚ ሰብኣይ ንሰበይቱ ኣብ ቤቱ ጽቡቕ ገይሩ ከስተናብር ክመርሕ ኣለዎ። መጽሓፍ ቅዱስ ነታ ቤቱ ከስተናብራ ካብ ዘይክእል ግና ነታ ማሕበር ኣምላኽ ደኣ ከመይ ገይሩ ከኣል ኣይኮነሉ። ስለዚ ቤቱ ጽቡቕ ገይሩ ዘስተናብር ክብል ከሎ ሩል ዝገብር፣ ሩል ዝገብር፣ ዝመርሕ፣ ዝመርሕ፣ ብኹሉ ምርዛን እዙዛት ውሉድ ዘለዎን ይኹን። ዝገርም እኳ እዩ። ኣብ በዓልቲ ቤቱ ኣብ ደቁ ጽቡቕ ገይሩ ሩል ዝገብር፣ ዘመሓድር፣ ብመንፈስን ብኣእምሮን። ኣብዚ ብክልቲኡ ኣቐሚጥዎ ዘሎ ናይ መንፈስን ናይ ኣእምሮን። ናይ ኣእምሮ ክመርሕ ኣለዎ፣ ብመንፈስ ከኣ ብቓል ኣምላኽ፣ ብፍርሃት ኣምላኽ ንቤቱን ንበዓልቲ ቤቱን ንደቁን ዝመርሕ ማለት እዩ። ስለዚ ሰብኣይ ርእሲ ሰበይቲ ክበሃል ከሎ ናይ ኣእምሮ እውን ይመርሕ፣ ናይ መንፈስ ከኣ ይመርሕ። እዚ ማለት ግን ሰበይቲ ስለ ትንእስ ዘይኮነስ መዘንኡ ደጋፊት እዩ ስለ ዝኾነት እያ። ክብሪ ንኣምላኽ ይኹን። ብዛዕባ ዲያቆናት እውን ከምኡ ኢሉ ኣሎ። እቶም ዲያቆናት ኣጸቢቖም ምስ ኣገልገሉ ዓብዪ ማዕርግን ብእምነት የሱስ ክርስቶስን ብዙሕ ትብዓትን ይረኽቡ እዮም እሞ ኢሉ። ቀዳማይ ጢሞቴዎስ 3 እየ ዘንብብ ዘለኹ፣ ካብ 4 ክሳብ 5 ኣንቢበ፣ ሕጂ ኸዓ 12ን 13። ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ። ዝገርም እኳ እዩ። ሰብ ሓንቲ ሰበይቲ ኢሉ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ። ቤትካ ምስትንባር፣ ቤትካ ምምሕዳር ብመንፈስን ብኣእምሮን መጽሓፍ ቅዱሳዊ እዩ። ስለዚ ርእሲ ሰብኣይ ርእሲ ሰበይቲ እዩ ክበሃል ከሎ ይስልጥን፣ ይረግጽ ዘይኮነሲ የመሓድር፣ ይኣሊ ማለት እዩ። ስለዚ ብመንፈስ እውን ይምግብ፣ ናይ ኣእምሮ ኸዓ ይኣሊ። ክብሪ ንኣምላኽ ይኹን። ስለዚ ሰብኣይ ንሰበይቱ እዚ ነገር እዚ ክገብር ይግብኦ። ሰበይቱ ድማ ከተመሓድር ከላ ክቕልለላ ይግብኦ። መሊሱ ከካብደላ ኣይግብኦን እዩ። ዝሓለፈ እዋን ሓደ ሓው የዕልለኒ ነይሩ፣ ሓደ ኣገልጋሊ እንታይ ይብለኒ፣ ነዕልል እሞ ኣነ ክገይሽ እየ ገለ ክብለኒ ከሎ፣ ኣንታ ክትገይሽ ከለኻስ ስድራ ስእልካ ዲኻ ትገድፎም ኢለዮ። 10 ግዜ ክትገድፎም ከለኻስ ኣይስከፍን ዲኻ ኢለዮ። ደሓር እንታይ ኢልኒ፣ ግዳ ሓምሻይ ቆልዓ ኮና ኮይነሲ ክገይሽ ከለኹ እዩ ዝቐላ ኢልኒ። ምኽንያቱ ሓንሳብ ሓንሳብ ነኽብደለን ስለ ዝኾንና፣ ቤተን ከስተናብራ ከለዋሲ ሰብኣይ ምህላው ክንዲ ዘቐለላስ ምህላውስ መሊሱ ይጨንቃ። መሊሱ ሓምሻይ ቆልዓ ራብዓይ ቆልዓ ይኾና እንድሕር ኮይና፣ ከነስተናብር ከለና ምስትንባር ማለት ንቤትና ምእላይ ማለት ንሕግዛ፣ ቀሊል ንገብሮ፣ ንዓኣሲ ክትነብር ከላስ ኢዚ ይኾነላ። ናይ ብሓቂ ተዝህሉ ደንጊዩ እትብለሉ ክኸውን ኣለዎ። ስለዚ ቤትና ከነስተናብር ከለና ንበዓልቲ ቤትናሲ ንመርዓትናስ ይቐለላ ትናብራ። ተዝመጽእ ደንጊ እንድዩ ክመጽእ እዩ እናበለት ከምኡ እንተዝኸውን እቲ መርዓ ጽቡቕ እዩ። ተዘይኮነ ግን ኣብ ሓደ ምህላውና ንባዕሉ የሰላችወና እዩ ማለት እዩ። ክብሪ ንኣምላኽ ይኹን። ወይ ከዓ ኣብ ሓደ ክንህሉ ከለና ከምዚ ናይ ኮሮና ዘመን ንሪኦ ዘለና ንበኣስ፣ ንገራጮ፣ ብዙሕ ነገር ይፍጠር ዘሎ ካብ ከምኡ ዝተላዕለ እዩ ማለት እዩ። ስለዚ ሰብኣይ እውን ከመሓድር ከሎ ንሰበይቱ ቤታ ክትኣሊ ከላ ክቕለላ ይግብኦ። ንደቁ መንፈሳዊ ነገር ክመሃሩን ክካፈሉን ናይ ቤቱ መንፈሳዊ ነገር ሞኒተር እዩ። ኣብ ቤቱ ዘሎ መንፈሳዊ ነገር ከመይ እዩ ዘሎ ኢሉ ክርኢ ይግብኦ። ምኽንያቱ ሰብኣይ መራሒ እንድሕር ኮይኑ ብመንፈስ እውን ክመርሕ ይግብኦ። ኣብ ቤቱ መጋቢ እዩ። ቤቱን ኣጸቢቑ ዘስተናብሩ ይኹን ኢሉ ኣሎ። ብመንፈስ ዘስተናብር፣ ናብ ጸሎት ገጹ ዝመርሕ፣ ናብ ቃል ኣምላኽ ገጹ ዝመርሕ፣ ናብ ኣገልግሎት ገጹ ዝመርሕ ሰብኣይ እንድሕር ደኺሙ፣ ሰበይቲ ሓቂ እዩ፣ ነገር ግን ብዙሕ ስትራግል ይኾና። ሰብኣይ እንድሕር በርቲዑ ግን ንሰበይቲ ክትብርትዕ ሽግር የብላን። ሓደ ጽሑፍ የንብብ ነይረ፣ መዓስ ምዃነይ ይገርመኒ ነይሩ። ሓንቲ ፍልጥቲ ሰበይቲ እያ፣ ንፍዕቲ ኣማኒት ነይራ፣ ሽማ እኳ ምጠቐስክዎ ነይረ። ንፍዕቲ ኣማኒት ነይራ፣ ዳሕራይ ግን ክትምርዖ ከላ ንኻልኦት እውን ክመሃሩሉ ምእንቲ፣ ብጎይታ ዘይኮነ ሓው ተመሪዓ። ብጎይታ ዘይኮነ ሓው ተመሪዓ። ደሓር እሱ ኸዓ ንኣምላኽ ዘይኣምን ስለ ዝነበረ፣ መጀመርያ ለሚናቶ፣ ዳሕራይ ግን ንሳ ኣመሳሚሳ ምስኡ ተመሪዓ ማለት እዩ። ድሕሪ 4 5 ዓመት ዝኸውን ሰብኣይን ሰበይትን ብብዙሕ ሽግር ሓሊፎም፣ ብብዙሕ መከራ ሓሊፎም፣ ኣብ ገዛ ኣዝዮም ሓዚኖም ኮፍ ኢሎም ከለዉ፣ ተሰቢሮም ኮፍ ኢሎም ከለዉ፣ እቲ ሰብኣይ እንታይ ኢልዋ ንሰበይቱ? ኣንቲ ሕጂስ ምናልባት እቲ እምነትኪስ ተጠቐምሉ፣ ካብዚ ዘለናዮ ሓዘን ክንወፅእ ምእንትስ እቲ እምነትኪ በጃኺ ንዕ ተጠቐምሉ ኢልዋ። ሳላኻ እንታይ ተሪፍኒ? እምነት የብለይን ኢላቶ። ሳላኻ፣ ምኽንያቱ እሱ ኣብ ህይወታ ካብ ዝመጽእ እናጸንቀቐት፣ እናጸንቀቐት፣ እናጸንቀቐት ባዶ ገይርዋ። ሕጂ ሰብኣይ መንፈሳዊ ህይወቱ ንሱ ንባዕሉ እንተ ደኣ ኣብ ጽቡቕ ቦታ ኣሎ ኮይኑ፣ ንቤቱ ከመሓድር፣ ንቤቱ ክምግብ፣ ክመርሕ፣ ሩል ክገብር መጽሓፍ ቅዱሳዊ እዩ። ስለዚ መጽሓፍ ቅዱስ እንታይ ኢሉ? ኣብ ኤፌሶን 6:4፣ ኣቱም ኣቦታት እውን ነቶም ውሉድኩም ብናይ ጎይታ ተግሳጽን ምዕዶን ደኣ ኣዕብይዎም እምበር ኣይተኾርይዎም። ኣቦ እንታይ ይገብር? ንደቁ ብናይ ጎይታ ተግሳጽን ምዕዶን የዕብዮም፣ እናገሰጸ፣ እናመሃረ፣ ቃል ኣምላኽ እናመሃረ፣ ምስኦም እናጸለየ፣ ቃል ኣምላኽ፣ ስለዚ ንጎይታ እናፍለጦም፣ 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 ሽዑ መጽሓፍ ቅዱስ ንቆልዓ ክኸደላ ዝግብኦ ኣላምዶ ምስ ዓበየ ካብኣ ኣይከግልስን ኢሉ። ስለዚ ህይወት፣ መንፈሳዊ ህይወት ደቅናን መንፈሳዊ ህይወት ኣንስትናን ኣብ ሰብኡት እዩ ዘሎ። ሰብኡት ንቤቶም ጽቡቕ ገይሮም ከስተናብሩ፣ ብናይ ኣእምሮ፣ ብናይ መንፈስ። መብዛሕትኡ እዋን ብናይ መንፈስ ሰብኡት የለውን ኣብ ገዝኦም። ኣብቲ ካልእ ርእሲኦም ክኾኑ ዝደልዩ፣ ኣብቲ መንፈሳዊ ነገር ግን ኣብ ወላ ሓደ የለውን። ብዛዕባ ሰብኡት ስለ ዝዛረብ ዘለኹ እየ። ሰብኡት እቲ ካልእ እዮም ርእሲ ክኾኑ ደልዩ እምበር፣ ብዛዕባ መንፈሳዊ ነገር ዝምልከት፣ ብዛዕባ ጸሎት ዝምልከት፣ ብዛዕባ ቃል ኣምላኽ ዝምልከት፣ ብዛዕባ ካልእ መንፈሳዊ ኣገልግሎታት ዝምልከት ኣብ ገዝኦም የለውን። ደቂ ኣንስትዮ ባዕለን እየን ብዙሕ ዝቃለሳ፣ ደቀን ናብ ጎይታ ክምህራ፣ እዚ ክገብራ ደቂ ኣንስትዮ እየን ዝጋደላ። እቲ ሓላፍነት ግን ናይ ሰብኡት እዩ። ሰብኡት እዮም ንደቆም ኣብነት ክኾኑ ዝግብኦም፣ ኣርኣያ ክኾኑ ዝግብኦም፣ ክምህርዎምን ክግስጽዎምን ቅኑዕ መገድን ከርእይዎም ዝግብኦም ሰብኡት እዮም። ነገር ግን ሰብኡት መብዛሕትኡ እዋን ኣብ ከምዚ የለውን። ርእሲ ኮንኩን ኣይተኣዘዘትን ንኽብሉ ከለዉ ብኻልእ እዩ። ኣብቲ መንፈሳዊ ነገር ኣይኮነን። ስለዚ ድማ እተን ኣንስቲ ኣብ መንፈሳዊ ነገር ገለ ስለ ዘይርኣሎም፣ እዚ ዘምጽኦስ ካበይ ከ ደምጽኦ እቲ ሓሳብ እናበላ፣ ነቲ ናህና ውሳኔ ሩል ክንገብር ኣብ ልዕሊአን ከለና፣ መንፈሳዊ ህይወትና ብግቡእ ደው ስለ ዘይበልና ይዕምጻ። ምኽንያቱ እዚ ደኣ ወረ ይገንሕኦም ምኾና ብዙሓት ብስም የሱስ ዝብሎ። ምኽንያቱ እቲ ዘውስንዎ ዘምጽዎ ሓሳብ ብምልኡ ካብ ኣዕሩኽቶም ናይ ጸሎት ህይወቶም ይፈልጦ እየን፣ ናይ ቃል ኣምላኽ ህይወትካ ይፈልጦ እየን፣ መንፈሳዊ ነገርካ ይፈልጦ እየን። ስለዚ እተምጽኦ ውሳኔ ሩል ክትገብር ከለኻ ኣብ ልዕሊአን እሰን ዝሓሸ ይጽልያ፣ ዝሓሸ ቃል ኣምላኽ የንብባ። ምስ ደቀን ንቃል ኣምላኽ ዘንብባ፣ ንቃል ኣምላኽ ዝምህራ ንሰን እየን። ሰብኣይ መጋቢ ናይ ቤቱ ክነሱ፣ ካህን ናይ ቤቱ ክነሱ ዘንጊዕዎ ስለ ዘሎ፣ ኩላህና እኮ ካህናት ክነስና፣ ነገር ግን ሊድ ዝገብር መጋቢ ንሱ ምዃኑ ዘንጊዑ ዘርጠብጠብ ስለ ዝበለ፣ እታ ሰበይቲ ክትዕምፅ ትጅምር። ሓንሳብ ሓንሳብ ስወረ ካበይ ዘምፅኦ እቲ ሓሳብ? መንፈሳዊ ህይወቱ ዘይኮነሲ፣ ዘይፅሊ ደኣ ንርእሲኡ፣ ዘይተንብብ ደኣ እንዳበለት፣ ምኽንያቱ ሓቅኻ እዩ። ቅድም ብመንፈስ ሩል ግበር። ናብ ጸሎት ገጽካ ምርሓያ፣ ናብ ቃል ገጽካ ምርሓያ፣ መንፈሳዊ ትሕትና ርእያ። ሽዑ እቲ ካልእ ክትእዘዘካ እያ። ባዕላ እያ ብፍቓዳ ትእዘዘካ። መንፈሳዊ ነገር እሞ ምርሓያ፣ እቲ መንፈስ እዩ። ኣምላኽ እዩ ከም ትእዘዝ ዝገብራ እምበር ህልኽ ኣይኮነን ኢለኩም ኣለኹ። ብህልኽ እንታይ ኢሉ ሓደ ሰብኣይ ክዛረብ ከሎሲ፣ ሰበይቲ ንኹሉ ነገር እያ ተራብሖ ኢሉ። ሕጂ እንተ ደኣ ኣስቤዛ ሒዝካ ኣምጺኻላ፣ ሰራሪሓ ምግቢ ትበካ ኢሉ። ሰብኣይን ሰበይትን ደቂሶም ዘርኢ ተሂብዋ ውላድ ጌራ ተምጽኦ። ንእሽተይ ነገር ተሂብዋ ኸዓ ዓቢ ነገር ኣጉሊሓ ትህቦ። ነገር ተሂብካያ ነገር ዕብይ ዝበለ ነገር እያ ትበካ። ሕጂ ነገር ተሂብካያ ህልኽ ተምጺኻላ ክትተሃላለኸካ እያ። ትሕትና ተርኢኻያ፣ ፍቕሪ ተርኢኻያ፣ መንፈሳዊ ነገር ተርኢኻያ፣ ባዕላ ብፍቓዳ። ብፍላይ ኣሕዋተይ፣ ምስ ርእሰይ ክሓስብ ከለኹ፣ ክጽሊ ከለኹ፣ ኣብ ውሽጢ ዝስምዓኒ ጽቡቅ ገይረ ከዓ ዝተረዳእኒ እንታይ ተራ ኢልና፣ ንሕና ምስዚ ናይ ኣይሁድ ንነዊሕ ዘመናት ምትእስሳር እውን ስለ ዘለና መስለኒ፣ ብዛዕባ ደቂ ኣንስትዮ ዘለና ስእሊ ብጉይ እዩ። ደቂ ኣንስትዮ ካባና ዝንእሳ እዩ ዝመስለና። ጓል ንፍዕቲ እንድሕር ርኢና፣ ጓል እኳ ኢልናሲ ንፍዕቲ ምዃና የገርመና። ተገሪምኩም ዶ ትፈልጡ? ጓል እኳ እያ። ዝገርመኩም፣ ጓል ኣንስተይቲ እቲ ኣፈጣጥራ ኣካላታ ዳ እዩ ምሳና ማዕረ ዘይኮነ እምበር፣ እሱ እውን ብዙሕ ነገር ሎሚ ይገብራ ኣለዋ። እቲ ካልእ ነገር መሰታና መዘናና እያ። መዘናና ነገር ግን ደጋፊትና እያ። እዚ እንድሕር ዳ ውሒጥናዮ ዝገርመኩም፣ ሽዑ ንዓና ንባዕልና ከመይ ኢልና ትሪት ከም ዝንገብረን ክሕግዘና እዩ። መዘናና ነገር ግን ደጋፊትና ብፍቓዳ ንኣምላኽ ፈሪሃ ጎይታይ ክትብል እዩ ዘድልያ፣ ክትእዘዝ ዘድልያ ማለት እዩ። ስለዚ ኣሕዋት፣ ኣሰብኡት ናይ ቤትና ርእስን ኣስተናበርትን መገብትን ኢና። ኩሎም ሰብኡት መገብቲ እዮም ኣብ ቤቶም። ስለዚ ሰብኣይ ንሰበይቱ ከስተናብር ከሎ ካብ ዓቕማ ንላዕሊ ይጠልብ፣ ዲማንድ ይገብር። ካብ ዓቕማ ንላዕሊ ተጨንቓ፣ ተዘይመጽእ ትብል፣ ተመጺኡ ገዛ የጨንቓ፣ ትገብሮን ትሰርሖን። እቲ ዲማንድስ የብዝሓላ መሊሱ። ምስትንባር ማለት ከቕልለላ ከሎ ማለት እዩ። ከቕልለላ ተመጺኡሲ ከቢድዋ ዝነበረስ የቐለላ። ሕጂ ክመጽእ ትደሊ ናብ ገዛ፣ ኦፍ ኮርስ። ትናፍቖ፣ ኦፍ ኮርስ። ክመጽእኒ እናበለት 10 ግዜ ማለት ክመጽእ ከሎ ቤቱ ስለ ዘስተናብር፣ ኣብ ገዙ ሩል ስለ ዝገብር። ስለዚ ርእሲ ክብል ከለኹ ንሱ ጎይታ፣ ንሳ ባርያ ማለት ኣይኮነን። ብጎይታ መዋርስቱ ክብል ከሎ መጽሓፍ ቅዱስ፣ ኣቱም ሰብኡ ጸሎትኩም ምእንቲ ከይዕገት ከም ድኽምቲ ፍጥረት ከም መዋርስትኹም ንጸጋ ህይወት ጌርኩም እናኾ፣ ከም መዋርስቲ ዝብል ቃል ማዕረ ሓቢርና ኢና ክንወርስ። ንደቂ ኣንስትዮ ተባሂሉ ዝግበር ንበይኑ ካልእ ገነት የለን። ማዕረ ጎይታ ምቕባል፣ ማዕረ መንፈስ ቅዱስ ምምላእ፣ ማዕረ ብማዕረ መዋርስትና። ከምኡ ምስ ኣንስትኹም ብኣእምሮ ንበሩ። ትልታ ዓንቶ ዝነገርኩኹም ነጊድ ዝብል ቃል ሓጋዚት፣ ነገር ግን መዘና ማለት እዩ። መዘና ሓጋዚት ማለት እዩ። ስለዚ ሰበይቲ መራሒት ኣይኮነትን ማለት ጫማያ ግና ማለት ኣይኮነን። መዘና፣ ነገር ግን ትእዘዝ፣ ከም ክብርቲ ሓብቲ፣ ከም መሓዛ፣ ከም ኣፍቃሪት፣ ከም በዓልቲ ቤት ክንሪኣ ግባኣና ማለት እዩ። እታ ሳልሰይቲ ቅልጥፍ ኢለ ምስ ሰዓተይ ኩላህና ንፈልጣ ስለ ዝኾነት ሰለስተ ዓበይቲ ነገራት እየ ክርኢ። ሰብኣይ ናይ ቤቱ ሓላይ እዩ። ሓላይ ክብል ከለኹ ብትግርኛ ሓላይ ዝብል ቃል ብእንግሊዝኛ ፕሮቫይደር ዝብል እዩ። ብትግርኛ ክንምስል ከለና ተመን ጎቲቱ ጽዒሩ ናብ ገዝኡ ዝመጽእ ላዕለዋይ ዘለዎ ሰብኣይ እዩ። ስለዚ እግዚኣብሔር ንሄዋን ኣይኮነን፣ ንሄዋን ናታ ስራሕ ነጊርዋ፣ ንዓ ብጻዕርኻ ኢልዎ። ጽዒሩ ዝመጽእ ሰብኣይ እዩ። ፕሮቫይድ ዝገብር ሰብኣይ እዩ። ስለዚ ድማ ኣብ ቀዳማይ ጢሞቴዎስ 5:8 ሓደ እኳ ነቶም ናቱ፣ ምናዳ ግና ንሰበይቱ ቤቱ፣ ንስድራ ቤቱ፣ ምናዳ ግና ንስድራ ቤቱ ዘይሓሊ እንተሎ እምነት ዝኸሓደ ካብቲ ዘይኣምን እውን ዝገደደ እዩ። ዘይሓሊ ዝብል ፕሮቫይድ ዝገብር፣ ዘንብር፣ ዝጽዕር፣ ዝሓስብ። ደቂ ኣንስትዮ ብዛዕባ ናብራ ክሓስባ ሰብኣይ እንድሕር ደቂሱ ዝሓድር ኮይኑ ርኢኹም፣ ኣምላኽ ምሕረት ትግበር። ንሰን ከመይ ኢሉ እዩ ገዛ ዝኽራይ ዝኽፈል? ከመይ ኢሉ እዩ ኢለን ክሓስባ ሰብኣይ ከዓ ዘይግድሶ እንድሕር ኮይኑ እዚ ተገላቢጡ ኣሎ። ሰብኣይ እዩ እንታይ ክገብር ከም ዘለዎ፣ ከመይ ክኸውን ከም ዘለዎ፣ ኣድላይ ተኮይኑ እውን ጽዒሩ ከምጽእ ዘለዎ፣ ክሓሊ ዘለዎ ሰብኣይ እዩ። ሰበይቲ እንተሓገዘት ጽቡቕ እዩ፣ ኣይቃወምኒ። መጽሓፍ ቅዱስ ግን ላዕለዋይ ኢድ ክጽዕር ዘለዎ፣ ንቤቱ ክሓሊ ዘለዎ ሰብኣይ እዩ። ስለዚ ሰብኣይ ሃካይ ክኸውን ኣይግብኦን እዩ ማለት እዩ። ጻዕራም ክኸውን ይግብኦ። ጻዕራም ክኸውን ይግብኦ። ናብ ቤቱ ከመይ ገይሩ ፕላን ክህልዎ ይግብኦ። ሩል ክገብር ከሎ ገዝኡ ከመሓድር ከስተናብር ከሎ ከመይ እየ ክገብር? ንዝመጽእ ዘሎ 10 ዓመት ከመይ እየ ክገብር? ምስ ሰበይቱ እናተመኽረ፣ ነገር ግን ንሱ እናመርሓ፣ ኣብ ዝመጽእ ዘሎ 10 ዓመት ከምዚ ክንገብር ኢና፣ ድሕሪ ክንድዚ ደቅና ከምዚ ጌርና ክነምህር ኢና ዝብል ፕላናት እናውፅአ ክዘራረብ ኣለዎ። እዚአን እሞ ክንገብር እሱ እዩ ኣቐዲሙ ክመርሕ ዘለዎ። ብዙሕ ግዜ ደቂ ኣንስትዮ ከምኡ ሓሲበን ናብ ሰብኣይ ይመጻ እሞ እሱ ኸዓ ምንም ኣይድያ ስለ ዘይብሉ ከም ዝተገበርና ክትብሎ እንድዒ ይብላ ኸዓ፣ እንድዒ እንታይ ፈሊጠ? ድሓር ናይ ባእሲ ናይ ግርጭትን ምኽንያት ይኸውን። ሰብኣይ ንሰበይቱ ቅድማ ሓላይ ስለ ዝኾነ ኣቐዲሙ ናይቲ ሓልዮት ከተምጻሉ ሓሳብ ከዓ ምስ ዘለዎ ሓሳብ ኣሀብቲሙ ክኸይድ ይኽእል እዩ ማለት እዩ። ኦልሬዲ ኣብ ኣእምርኡ ክህሉ ግብኦ። ሓላፍነት ዘይስምዖ እንድሕር ኮይኑ ግን ሰበይቲ ኩላህና ንፈልጦ ኢና። ብተፈጥሮኣ ካብቲ ደልዮ ሓደ እንታይ ትርኢ ኣለና? ሴኩሪቲ እዩ። ስለዚ ድማ እየን ደቂ ኣንስትዮ ሃብታም ክምርዓዋ ዝደልያ መብዛሕተን ብዙሓት። ወላ ኣመንቲ ኮይነን ብነገራት ተሸኒፈን ዝኸዳ፣ ተሳዒረን ዝኸዳ ንምንታይ እየን? ጓል ኣንስተይቲ ሴኩሪቲ ትደሊ፣ ብዛዕባ መጻኢኣሲ ውሑስ ክኸውን ትደሊ። ደይስእነሉ፣ ዘይሽግረሉ ይብል ኣብቲ ውሽጢ ኣለዋ ከምኡ። ስለዚ እንተ ደኣ ከምኡ ዘይሓሊ ኮይኑ ሰበይቲ ሰብኣይ ዘለዋ ኮይኑ ኣይስምዓን፣ ምኽንያቱ ሴኩሪቲ ስለ ዘይስምዓ፣ ውሕስነት ስለ ዘይስምዓ፣ ሰብኣይ ኣብ ገዛ እናሃለወ ከሎስ ከም ዘየለ ኮይኑ ይስምዓ። ስለዚ ባዕላ ትጭነቕ፣ ባዕላ ትሓስብ፣ ባዕላ ተደይብ፣ ባዕላ ተውር፣ እንታይ ተገበርና ኢላ ትሓስብ። ስለዚ ሰብኣይ ክሽከም ይግብኦ፣ ሓላፍነትና ክንሽከም ይግባአና። ክንጽዕር ይግባአና፣ ፕላን ክህልወና ይግብኦ፣ ሓሳብ ክህልወና ይግብኦ፣ ክንሓስብ ዝግባአና ዝያዳ ንሕና ኢና፣ ሰብኡት ኢና፣ ሓላፍነትና ንሱ እዩ። መጽሓፍ ቅዱስ ዘይንሓስብ ሃካያት ተኮይንና ማለት ሓያሎ ካባኻትኩም ብዘይ ስርዓት ከም ዝመላለሱ ኢሉ፣ ዙረት እምበር ሓንቲ እኳ ከም ዘይዓዩ ንሰምዕ ኣለና ኢሉ። ነዞም ከምዚኣቶም ዝኣመሰሉ ብህድኣት እናዓየዩ እንጌርኦም ክበልዑ ብጎይታና የሱስ ክርስቶስ ንእዞምን ንምዕዶምን ኣለና ኢሉ። እምበኣር ትፈልጡ ኢኹም፣ ትህኪት መጽሓፍ ቅዱሳዊ መግናሕቲ ኣለዎ ባዕሉ ቃል ኣምላኽ፣ ብዘይ ስርዓት ዝመላለሱ ኢልዎም። ስለዚ ሰብኣይ ናይ ቤቱ ኣላይ እዩ። ንቤቱ ክኣሊ ከሎ፣ ንቤቱ ክሓሊ ከሎ ከዓ ፍሉይ ነገር ከም ዝገበረ ኮይኑ ክስምዖ ይግብኦን እዩ። ዝግብኦ ይገብር ኣሎ ማለት እዩ። ሰሪሑ ክኣቱ ከሎ ኣይፈልጥን፣ ኣምላኽ ይሓልወና። ነገር ግን ስራሕ ስለ ዝወዓለ፣ ስለ ዝሰርሐ ኣብ ልዕሊ ሰበይቱ እንድሕር ዝምካሕ ኣሎ ኮይኑ፣ ኣነ እኳ እየ ፀሓይ ድየ እንድዒ እናበለ ለይትን መዓልትን ሓላፍነቱ ይፈልጥ የለን ማለት እዩ። ምኽንያቱ ናይ ቤቱ ኣላይን ርእስን ንሱ እዩ ዘስተናብር። ስለዚ ሩል ጥራይ ዘይኮነ ዝገብር፣ ይመርሕ ጥራይ ዘይኮነሲ የስተናብር፣ ይሓልኻ እዩ። ክሓሊ ከሎ ዝግብኦ እዩ ዝገብር፣ ሓለፋ ኣይኮነን። ስለዚ ስራሕ በፂሕና ስለ ዝመፃና፣ መቸም ቀደም ቆልዑት ከለና ከምኡ ንገብር ነርና። ቆልዑት ከለና እንድሕር ደኣ ኣዴና ልኢኻትና ኣብ ገለ ክብድ በለ፣ ብፍላይ እንተ ደኣ ኮይኑ ስራሕ፣ ድሓር ገዛ ክትመጽእ ከለኻ ኣብ ገዛ በታ መዓልቲ እቲኣ ተላኢኽካ እንዲኻ ኣይትተንክፍዎ ኢኻ ትበሃል። በቃ ገለ ተኮይኑ፣ ምክንያቱ ዝወዓልካዮ ነገር ሓለፋ ጌርካ ስለ ትወስዶ፣ ስድራኻ ከዓ ሓለፋ ገይሩ እዩ እናበሉ ኣብዚ ውዒሉ ግደፍዎ። ሕጂ ሰብኣይ ከዓ ከምኡ ግዲ ዕቢና ግዲ ኮይኑ ስራሕ ውዒልና ስለ ዝመጻና ንሕና ስለ ንሰርሕ ብርግጽ ኣብ ገዛ ዘሎ ስራሕ ኣጸቢቑ ይበዝሕ። ብኣፍና እኳ ንእመኖ እንዲና፣ ነገር ግን ኣብቲ ግብሪ ዋላ ኣይፈልጥ ኣይግበርን ይኸውን ተስፋ ገብር። ሰብኣይ በቲ ውዒልዎ ዝመጸ ስራሕ ኣይምካሕን ይኸውን ተስፋ ገብር። ግን የሰክፈኒ እዩ፣ ሓንሳብ ሓንሳብ የሰክፈካ እዩ። ሰብኣይ እዚ እኮ እየ ዝገብር ኣነ እኳ እናበለ ዝገርመኩም ዝግብኦ እዩ ገይሩ። ምንም ሓለፋ ኣይገበረን፣ ዝግብኦ እዩ ገይሩ። ክሓሊ መጽሓፍ ቅዱሳዊ፣ ከስተናብር መጽሓፍ ቅዱሳዊ፣ ቤቱ ርእሲ ኮይኑ ክመርሕ መጽሓፍ ቅዱሳዊ። ሓለፋ ኣይኮነን፣ ግቡእና እዩ ማለት እዩ። ብግቡእና ከዓ ኣብ ልዕሊ በዓልቲ ቤትና እንምካሐሉ ወይ ከዓ ገለ ገለ ልዕልና እነርእየሉ ኣይኮነን ማለት እዩ። እስኪ ገለ ሕቶታት ክሓተኩም ንሰብኡት እየ። ንሰበይትኻ ክሳብ ክንደይ ተፍቅራ? ተፍቅራ ክብል ከለኹ ሕጂ ተምነያ፣ ትብህጋ። እቲ ፍቕርኻ ብቓልን ግብርን ይግለጽ ዶ? ሕጂ ብውሽጥኹም መልስዎ። ምክንያቱ ሰብኣይ እንድየ ዝዛረብ ዘለኹ። ንሰበይትኻ ክሳብ ክንደይ ተፍቅራ? ትብህጋ። ኣብ ውሽጥና ዘሎ ስለ ዝክለዓዓል ይግብኦ። ትምነያ። እቲ ፍቕርኻ ብቓልን ግብርን ክሳብ ክንደይ ይግለጽ? እስኪ ናይ ነፍሲ ወከፍና ከይድና ክንሓስበሉ። ንቤትካ ብኸመይ ተስተናብርን ተመሓድርን ትመርሕን ትመግብን ኣለኻ? ንቤትካ ብኸመይ? እንታይ ዓይነት ምስትንባር? እንታይ ዓይነት መሪሕነት? እንታይ ዓይነት መጋቢ ኢኻ ቤትካ? ንሰበይትኻ ከም መሓዛኻ፣ ከም ኣፍቃሪትካ ማዕረ ግን ደጋፊት ምዃና ትዝንግዕ ዶ? ንሰበይትኻ ከም መሓዛኻ፣ ከም ኣፍቃሪትካ፣ ከም ማዕረ ነገር ግን ደጋፊትካ ምዃና ትዝንግዕ ዶ? ንቤትካ ክትናቢ፣ ክትሓሊ ክሳብ ክንደይ ትጽዕርን ትሓስብን? እንታይ መደብ ከሎካ? እስኪ ንዓኻትኩም ኣብ ገዛኹም ከይድኩም ንነፍሲ ወከፍና ክንሓስበሉ እዩ። ከም ናይ ቤትካ መጋብን መራሕን መንፈሳዊ ህይወት ሰበይትኻን ደቅኻን ከመይ ኣሎ? ከም ናይ ቤትካ መጋብን መራሕን መንፈሳዊ ህይወት ሰበይትኻን ደቅኻን ከመይ ኣሎ? እዚ ዝበልኩም ሕቶ እዚ ክዛረበሉ ዘምሰኹ ኩሉ ቃል እዩ ማለት እዩ። ስለዚ ሰብኡት ክንፋረደሉ ይኮንኩን ኣምፅአዮ። ዝመ ዘሎ እዋን ከም ፍቓድ ኣምላኽ ናይ ሰበይቲ ክንመሃር ኢና። ነገር ግን እዘን ዘለዋ ሳምንታት ኣብ ገዛና ኮፍ ንብለን ፍቕርና ዛይዱ፣ ሰላምና በዚሑ፣ መንፈሳዊ ህይወትና ጥዕዩን ተዓርዩን ምስ ደቅናን ምስ ሓዳርናን ዘለና ርክብ ጥዑይ ኮይኑ ሓድነትና ዝያዳ ደልዲሉ ድሓር ናብ ስራሕ ክንምለስ ከለና ምናልባት ኩላህና ማለት እዩ ናብራ ከም ንቡር ክምለስ ከሎ ነዘን ዝሓለፈ ኣዋርሕ ንብዙሓት ስድራ ቤታት ብፍላይ ኣብ ዓለም ዘለዉ ኮፍ ምባል የባእሶም፣ የቃትሎም፣ የፋትሖም ኣሎ። ንዓና ግን ከተሓሕዘና፣ ከኣሳስረና፣ ከፋቕረና፣ ከላግበና እዚ ፍቓድ ኣምላኽ። ስለዚ እዘን ዘለዋ ሳምንታት ከም ሓደ ክቡር ነገር ክንሕዘን ደልየ ኣለኹ። ንህይወትና ሙሉእ ዘመን ብህይወት ክሳብ ዘለና ተዓፂና ከለና ዘፍረናዮ ፍቕሪ፣ ሓድነት፣ መንፈሳዊ ሓድነትን እዚ እኳ እዩ ክንብል ድሕሪ ዘመናት ክንዝክሮ ከለና እቲ ኣብ ገዛ ተዓፂና ከለና ኩሉ ነገር ተዓጽዩ ከሎ ሽዑ ግዜ ዝነበረና ፍቕርን ስኒትን ኣቤት። ስለዚ ኣሕዋተይ፣ ቅድም ንሰብኡት ሎማዓንቲ እተን ቀንዲ ቀንዲ እየ ኣልዒለ ሰለስተ ነገራት ከብዝሕ ኣይደለኹን። ንደቂ ኣንስትዮ ከዓ ከም ፍቓድ ኣምላኽ ዝመጽእ ዘሎ ሰሙን ከምኡ ክምዕደን እየ። ስለዚ ኣብ ሰበይትና ዘለና ፍቕሪ፣ ኣብ ቤትና ዘለና ምስትንባር፣ ምስ ሰበይትና ዘለና ማዕርነትን ምድግጋፍን፣ ንቤትና ዘለና ምእላይን ምምጋብን እንደገና ክንሓስበሉን ኣብ ገዛና ከይድና ሓንቲ ነገር ገይረ ጸልየ ክንከይድ ኢና። ኣብ ገዛና ከይድና ኣነ ከምኡ ስለ ዝገብር እየ። ወረቐትን ፒሮን ሒዝኩም ኣብ ገዛ ኮፍ በሉ በይንኹም። ንሰብኡት እየ ዝዛረብ ዘለኹ ሕጂ። ደሓር ፍቕረይ ከመይ ኣሎ? ከመይ ገይረ እየ እቲ ናይ ቀደም ፍቕረይሲ እንታይ እዩ ኮይኑ ዘሎ? እቲ ሮማንቲክ ፍቕረይሲ እንታይ እየ ኮይነ ዘለኹ? ኢልና ገምጊምና መደብ ከኣ ልዕሊ ኩሉ ኸ መደብ ክህልወና ይግብኦ። ከመይ ጌርና እዚ ክገብር ሓስብ ኣለኹ ብኸምዚ መገዲ ኢልና ንሰበይትና ንኣምላኽን ክንሪኦ ምግባኣና። እግዚኣብሔር ከኣ ክረድኣና እዩ ማለት እዩ። ስለዚ እናጸለና እናገምገምና፣ ስለዚ እዘን ዘለዋ ወርሒ ድያ ወርሕን ሰሙንን ድያ ሰለስተ ሰሙን ድያ ኣይፈልጥን፣ ግን እዘን ንዕጸወለን ግዜ ናይ ፍቕርን ናይ ሓድነትን ንዓለም ብፍቕርን ብሓድነትን እንኹንነላ ግዜ ትኹነልና። እግዚኣብሔር ይባርኩም። ካብ ዘለናዮ ሓፍ ኢልና ክንጸሊ ኢና እሞ ሓጺር ጸሎት ጸሊና ክንከይድ ኢና። ጎይታ ባርኩም። ኣይንወሓልኩምኒ። እስኪ ሓዳርና ከመይ ኣሎ? እናጸለና ከለና ሓንቲ ደቂቕ ክንጽሊ ኢና ኣሕዋተይ። ግዜ ስለ ዝወሰድኩ እስኪ ብዛዕባ ሰብኡት ክብል ከለኹ ብዛዕባ ኣንስቲ እውን እዩ። ክብሪ ንኣምላኽ ይኹን። ብፍላይ ሰብኡት ግን ዝያዳ ሓላፍነት ክንወስድ ይግብኣና። መራሒ እዩ ሓላፍነት ዝወስድ። መራሒ ሓላፍነት ዝወስድ ኣሕዋተይ። መራሒ እንድሕር ተጋግዩ ኩሉ ነገር ጌጋ ይኸውን። ስለዚ እስኪ ኣእዳውና ኣልዒልና እስኪ ኣንስቲ ኸኣ ርግጸኛ እየ ኣብ ሰብኡትና ክንፈርድ ዘይኮነ፣ እዚ ኩሉ ክብሎ ዝጸናሕኹ ኢለካ ምሽ ኢለኪ ምሽ ዘይኮነስ፣ ድኻም ተለውን ብምድግጋፍን ብፍቕርን መስትያት ርኢኻ ከም ተዕርዮ ንምትዕርራይ እምበር ንምፍራስ ንምንቕቓፍ ኣይኮነን ኣሕዋተይ። ክንነቓቐፈሉ ኣይኮንኩን። ሰለስተ ነገራት ብዙሕ ክንዝርዝር ንኽእል ኢና፣ ነገር ግን ክንነቓቐፈሉ ዘይኮነስ ክንተሃናነጸሉ እዩ። ስለዚ መስትያት ኮይኑ ከስተኻኽለና እምበር ክኹንነና ኣይኮነን እግዚኣብሔር ቃሉ ዝበና። ስለዚ ካብ ኩነኔ ተሓለው፣ ካብ ኩነኔ ንተሓሎ። ኣነ ንማንም ክኹንን ኣየምጻእኽዎን፣ ኣሓት ከኣ ንማንም ክትኩንና፣ ንሰብኡትክን ክትኩንና ኣይኮንክንን ዝግባኣክን። መስትያት ኮይኑ ንሶም ርእሶም ብርእሶም ክርእይሉ ክንመሃረሉ ጥራይ እዩ። ስለዚ ንብዙሓት በረኸት ምእንቲ ክንከውን እዩ። ጎይታ ስለ ሓድሕድና ተመስገን፣ ስለዛ ኣጋ ምሸት ተመስገን፣ ስለ ቃልካ ተመስገን፣ ስለ መንፈስካ ተመስገን። እግዚኣብሔር ብቃልካ ጌርካ ናብ ገዛእ ርእስና ሰሓበና። እግዚኣብሔር ናህና ሓዳር ካብቲ ናይ ዓለም ፍሉይ ምዃኑ ብፍቕርና፣ ብሓድነትና፣ ብምትሓሓዝና፣ ብምልጋብና ኣብ ዓለም ዘየለ ምትሓሓዝን ፍቕርን ኣብ ቅዱሳንካ ይኹን። ብፍላይ እኳ ሰብኡት እግዚኣብሔር ብመንፈሳዊ ክንመርሕ፣ ብጸሎት ክንመርሕ፣ ብቃል ክንመርሕ፣ ብኣምልኾ ክንመርሕ፣ ብኣገልግሎት ክንመርሕ ርዳእና። ንኣንስትናን ደቅናን መምሃራን ክንከውን፣ ብህይወት መምሃራን፣ ብቃል መምሃራን፣ ብግብሪ መምሃራን ክንከውን ርዳእና። ስለ ደቅና፣ ስለ ሓዳርና፣ ስለ ኩሉ ቤተሰብ ተመስገን። ጎይታ፣ ምንጪ ኣኼባና፣ ምንጪ ቃልካ፣ ምንጪ መንፈስካ፣ ምንጪ እዚ ቦታ፣ ምንጪ ኩሉ ሰናይ ንስኻ ኢኻ እሞ፣ እግዚኣብሔር ኣቦ፣ ለውጢ ወይስ ምምላስ ጸሎት ዘይብልካ ኣቦ ብርሃናት፣ ምንጪ ኩሉ ጽቡቕና ስለ ዝኾንካ፣ ክብሪ እውን ዝግባኣካ በይንኻ ኢኻ። በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። እግዚኣብሔር ይባርኽኩም። እግዚኣብሔር ገጹ የብርሃልኩም። እግዚኣብሔር ይሓልኹም። እግዚኣብሔር ጸጉኡ የብዝሓልኩም። እግዚኣብሔር ሰላሙ ይሃብኩም። ጸጋ ጎይታናን መድሓኒናን የሱስ ክርስቶስ፣ ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትና ይኹን። ብሩኽ ምሸት።